ያ እዚ ገዳስ ነገር ሀዛብ ዘላ አንተ ቦት ዛረብ ከለካ ኢየሱስ ክርስቶስ ባሉ ራባይ ኒሩ ራባይ እንታዩ ኣብ ግሩት መሃር ከም ተጂ ኣብ ካህናት ቶም ዲያቆናት ኣምነት ናይ ኦርቶዶክስ ትዛረቦ ነርካና ኣሽሓት ዓመታት ቀፂላ ዘላ እዛ ቤተክርስትያን ወል ክንምግቶ ዘለና ሃይማኖታዊ ዶክትሪንስ ክህሉ ክእል እዩ እ ብዛዕባ ይኮና ንዛረብ ዘለና ሕጂ ብዛዕባ ስትራክቸር ኣካይዳ ስለ ንዛረብ ዘለና ኢና እጂ የሱስ ክርስቶስ ኣብ ትሕቲ እዮም ተማሂሮም ለይትን ቀትርን ምስኡ እንዳበልዑ እንዳሰተዩ ካብ ሂወት እዮም ተማሂሮም እጂ በዓል ጴጥሮስ ከምዚዓንተ ኮኑ ፅሕና ዓበይቲ ኣብያተ ክርስትያናት መሪሖም እዮም ንዓበይቲ ቻለንጅስ በዲሆም እዮም ክሳይ ገይሮም ዓበ መልእኽቲ ከዓ መሓላሊፎም ኢልና ከይዶም ሕጂ ኣብዚ ሕጂ እዋን ግን እቲ ፋሕፋሕ ትሪኦ ኢኖ ብልሳን ስለ ዝፀልየ ጥራይ ናቱ ቤተክርስትያን ይኸፍት በዚ ከገለ ገብር ጥራይ ሰባት ስለ ዝሰዓቦ ከምዚ ገብር ዓብ ኢሉ ዝተዛረበ ስለ ዝተዛረበ ከምዚ ተቐብአ ኮይኑ ይስማዓና ብዙሕ ግዜ እቲ ክስታይ የለን እቲ ፋየርወርክስ ኮይኑ ሓዊ የለን እቲ ፋየርወርክ ኣሎ ዝረአ ነገር ኣሎ መንጫሕጫሕታ ግን ፓወር የብሉን ሓይሊ የብሉን ኣብዚ ሕጂ ንሪኦ ዘለና እዚ እንተና ቀፂሉ ከዓ የሰክፈካ እዩ እኩላት ብቑዓት መራሕቲ ከነፍር ኣሊና ተካኣቲ ከነፍር ኣሊና ከምዚ ሕጂ ጳውሎስን ጢሞቴዎስ ዝበልካ ጳውሎስን ጢሞቴዎስ ፅቡቅ ገይሩ ትሬን ገይሩ ወይ ብድህዩ ድማ ኣብቲ ሜስ ዝበዝሖ ቦታ ኣብ ኤፌሶን ልኢኹ እቲ ኣብ ኤፌሶን ዝነበረ ሂወት ክብዳህ ምእንቲ ገይርዎም መንእሰይ እኳ ተኾነ ግና ንሓደ ኮነታ ንእስነት ካይ ንዓቃ ግና ኣነ ክሳዕ ድመፅእ ኣብ ምንባር ኣብ ምምዓዳ ኣንብብ እዩ ዘለኮ ኣንብብ ኣብ ምንባር ሓደ ኮነታ ንእስነት ካ ና እቶም ኣመንቲ ካብ ፍቅሪ በካይዳ በቃል ኣርኣያ ኩ ነንብር ሓደ እኳ ሕጂ እቲ ነዚ ነገር እዚካ ርእስኻ ወፊ ይብሎ ሽዑ ንርእስኻ ንትምህርትካ ንተጠንቀቕካ ይብሎ ሕጂ ኣብዚ ሕጂ እዋን ዘላ ቤተክርስትያን ግን መዓስ ጎይታ ተቐቢሉ መዓስ ዓብይ ትፈልጥ ኒኻ ኣፖስትል ኮይኑሎ ወይ ፓስተር ኮይኑሎ ወይ ገለ ኮይኑሎ ዘይተቐበልካ ኒሉ ፀጋ የተቐበልካ ዮን ብለካ ኣበየናይ ዩኒቨርሲቲ ተማሂሩ ኣበየናይ ኮሌጅ ተማሂሩ ኣብ ትሕቲ መን ዝበሃል ራባይ መምህር እዩ ተማሂሩ እኩል ዝኾነ ክስታ የብልናን እኩል ዝኾነ ሕጂ እዚ ከምዚ ነቲ ኳሊቲ ናይቲ ትምህርቲ ኳሊቲ ናይቲ ሂወት ክሳይ ገብሮ ኮይኑ ስምዓኒ ሞ ቁሩብ ብዛዕባ ሜንቶርሽፕ ክትዛረብ እንተኽኢል ካብ ዝዓዚ ሜንቶር ንብሎ እቲ ኣብ ትሕቲቲ ኮይኖም ዝገብርዎ ሞ ዳርጋብ ኩሎም ሲ ንርኢ ኢና እቲ ብትሕቲ እቲ ጢሞቴዎስ ኣብ ትሕቲ ጳውሎስ ኤልሳ ኣብ ትሕቲ ኤልያስ እያሱ ሙሴ እንዳበልናስ ክንከይድ ንኽእል ኢና ኩሎም ሲ ክሳይ ዝገበርዎም ኣለዎ ሞ what do you think ብዛዕባ እዚ ነገር እዚ ምክንያቱ ኣገዳስነት ሜንቶር እንታይ ዝብል ኣነ ብፍላይ ከዓ እቲ መንእሰይ ዘሎ ከምዚ ሕጂ ጢሞቴዎስ ዝበልና መንእሰይ ዘሎ ብዘይ ብዙሕ ጌጋ ነዛ ሂወት ክውዳኣ ብዙሕ ግዜ ብዘይ ሜንቶር ብዘይ መምህር ብዘይ ራባይ ብዘይ ኣብ ትሕቲ ገለ ዝኮነ ባዕልካ ፍሕጨርፀር ኢልካ እንዳተጋግካ እንዳወደቕካ ዘመንካ ይሓልፍ ተኣርግ እጂ ኣይ ቲንክ ከም ኣብ ኩሉ ሕብረተሰብ እንተ ኣብ ቤተክርስትያን ድዩ እንተ ኣብ ገለ መሪሕነት ናይቲ ህዝቢ ውፅኢት እዩ ክንዝንጎዕ ዘ ይብልና መሪሕነት ዓብዪ ተራ ዝፃወት እኳ እንትኾነ ግን እቲ መሪሕነት ዝስስን እቲ ህዝቢ ቶሎሬት ከም ዝገበሩ እዩ ሕጂ ድማ ኣባና እዚ ሜንተርሽፕ ዝበሃል ነገር ዳርጋ የለን ክትብል ትኽእል ትኸውን ኢኻ ሕጂ ኣነ ስለዝሰብኽ ብኣይ ክጅምር በቶም ንሕና ዋላ ንሕና ክንምህር ከለና ወይ በታ ንእሽተይ ንፈልጠ ክንሰብኽ ከለና ፍልጠት ዳ ኢና ሸር ንገብሮም ወይታ ዝተረዳእህና ኢና ዳ ሸር ንገብር እምበር ሂወት ኣይነካፍልን ኢና ምክንያቱ ኣብ መድረኽ እንታይ ኢና ክንከውን ዘይተለምደ ካብ ድኻምና ከመይ ኢልና ከም ተሳና ከም ካልእ ሰብ ኩሉ ስትራግል ከም ዘለና ንወድቕ ንትንስእ ምዃንና ዘይኮነስ በቃ እዚ ምሻሎ ናይ ፈላጢ ቦታ ሒዝካ እንገብሮ ነገር እዩ ካብኡ ዝሓለፈ ከዓ እቲ ምዕባይ ባዕሉ ኣብ ቆለሲ ክዛረብ ከሎ ንድሕር ርኢናዮ ንሓደ ሰብ ናብ መልኣት ክዕብዮ ዝኽእል ነገር ዝብሎ መሰረታዊ ዝኾነ ነገር
او تصحيفه له في كعبينا ذخ النجر كاع ابتي معدا زتمركوس خون كلو ايو سب هيوتو ندعبه زخيد انتايلو نحنا دما يبلا قداي معراف قطع 28 نخول سب بكريستوس مولو غيرنا كنقمو بطبب زبله نخول سب ان ما عدنان نخول سبون ان ماهرنا ننغرالونا يبل حجي اما عدا انتايو ماشي انا ماشي نعخلو ما انت تو يلس اب تشيرش لازرهوك حن ساعه خمع دكايك لان خمع دكا ندحر كوينه زم عد كفال هيوت كخر خلالني اتخلاي كخمع دكا ندحر كوينه خا نسخه نعايسي كمع دن زخل حوي لك تقبلنا تقلالك هم خا انا معناتيو داويت ارغاي عد انجليزي الله حونا ቀደም መጀመሪያ ቀደም መሰረተክ 300 ወይ ማይተመናይ በጽሕ ኹመት ኸሎ ተራኺብና ዘይርስዖ አቤዳ ጸንሒ ኸይለሲ በቃና በፓስተር ተወልደ ኃይሎም እንደም ጸዊዖ ምንስ አብ ገዞም ጸንሒ ይልኒ እንታ ተገብር ዳ ገለለስ ኹመዕድንስ ጸዊዖ ምን ይልኒ እግዚአብሔር ምስክሬ ቻፕል ከይደ ዘይርስዓ በኺ አንታ ጎይታ ናይ ከዳሲ ምን ይኽመኽረኒ ምን ምሻሎ አያ ዝኾነና ስቴብልና ይልና እና እንዳ ይብለካ ክልቲ እቲ ጸጋም ዘሎ ማለት እንታይ ተሓደ እቲ ወአንስ ዝመዕደኒ ደሊ ኣብ እግሪ ክርስቶስ ኮይነ ሳሚት ክገብር ይኽመሃር እየ ወይ ድማ ክርስቶስ ሓወይ ካባ ይበልጽ እዩ እስኪ ረሓቦትሲ ብትምህርቲ ካባ ይሓይሽ ብፍልጠት ሓይሽ ሓዳር ቅድመይ ገይሪሞ ብዛዕባ ሓዳር ክመኽረኒ እዩ ገንዘብ ካ ንድሕር ኣለካ ኮይኑ ገንዘባት ተሕዝ እሱ ፅፉፍ መስል ክመኽረኒ እዩ መዝሙር ድሕር ኮይኑ ነቲ ካባና ቅድም ኢሉ ዝዝምር በቃ ዝበሃል ነገር ካባና ኸነርኢ እዩ ዝግባአና ምክንያቱ انا نتمسغنسي نتمسغن كعبي اتقدمي تحلفنتي انا انت يغبر بزعبه هوتيكا تقدمي تزيا اتخلى ايغن كمجلجلت احنا كم بت كريستيان اذا زحول علوا زلو زناي منتورشيب زبحال اجداس طراي زي كونس تعب حقواف زلنا محبرات نسيو وانا نتم تمرت احنا بمهرم كمان بفلا ابز معراباو زلنا خا بقى اب سنبت ديم زموصو ويرو اب حدا بوتا احنا نخربهم تزلحنا ساعات وسنتيا አፍተ ቴዎሎጂ ኢየሱስ መድኃኒዩ ንስሐ ማለት እዚዩ ጥምቀት ማለት እዚዩ በመንፈስ ቅዱስ መምላእ ማለት እዚዩ ኢና ንምሆሮ መንበር ገንዘብኩም ከመይለኹ አብና አብርሃም ስዕርክነትካ ከመይለኻ አብ ስራሕ እንታይ ትገብር አነ ብሓዳሬ ከምዚ ብድሆለኒ ኢልና እነሪኦም ነገርሲ የብልና ከምኡ ስለ ዘይብልና ከዓ ካብ ምንታይ ምምኽምሃሩ ጎይታኮ ነቶም ሃርያት ክፅሊ ከለኩ ብታሕቲ ገዲፎም ክኸይድ ክእል ነይሩ እዩ ግን ክፅሊ ከሎ ምስ ፅሉ ዩ ነይሮ ናብ መርዓ ኸይድ ከሎ ኣብኡ ነይሩ ናብ ሓዘን ክኸይድ ከሎ ኣብኡ ምስኡ ነይሮም ኣብ ኩሉ ነገር ሲ ምስኡ ነይሮም ብዛዕባ እታ ሳምራዊት ሰበይቲ ከማ ንዕዳጋ ኢሎም ንዓዲ ምስ ኣተው ምስ መፁ ሲ ሓደ ዓብ ዝኾነ ለሰኒ ምሂርዎም ብዛዕባ እቲ ዝነብሮ ዘሎ ናብራን ኣካይዳኒ ምሂርዎም ሎሚ ግን ኣገልገልቲ እንበሃል እንድሕር ርእሲ ኣገልጋሊ ክቆፅራ ኮይኑ እንተኮይነ ኢኻ እሱ ካብቲ ሕብረተሰብ ግልል ዝበልና ኢና ረረብ ገለገሊ እዋን ሲ በቃ መእተዊና ፍሉይ ኮፍ መበሊና ፍሉይ ናብራና ፍሉይ ክኸውን ከሎ ብጣዕሚ እዩ ዝሕዘን እና እቲ ዓባ ሃጓፍ ናይ ቤተክርስትያን እዩ ዘሎ ከምኡ እንተዘይጌርና ከዓ ቤተክርስትያን ኣብቲ ትኸሉ ክትከውን ኣይትኽእልን እያ ነዚ ሓውን ንካልኦት ሰማዕትን ግና ከተባብዖም ዝደሊ ግን እንታይ እዩ ባዕልና ከድና ግን ኣነስ ከምዚ ካባኻ ምክሪ ደሊ እንብሎም ሰባት ክህልውና ግን የድሊ እዩ ንዓይ ኣብ ሂወተይ ሕጂ ከም ተመስገን ሰለስተ ብሂወተይ ዕርክተይ ኣለውኒ ኮፋ ቢለ ንድሕሪ ዕርክተይ ክንከውን ኮይና ብዛዕባ ፅቡቀይ ሕማቀይ ክነግረኩም እየ ኣነ ከ ዓርክኩም ክኸውን እንተኮይነ ኣብትናትኩም ሂወት ክኣትዩ ኢልና ብኺዳን ዝኣተ ናይ ዕርክነት ሰለስተ ሰባት ኣብ ሂወት ኣለው ናይ ሓዳረይ ሽግር ይፈልጡ ናይ ገንዘበይ ሽግር ይፈልጡ ናይ ደቀይ ይፈልጡ ናይ መንፈሳዊ ነገረይ ሽግር ይፈልጡ ከምኡ ከዓ ናይ ሓዳረይ ፅቡቅ ይፈልጡ ናይ ገንዘበይ ፅቡቅ ይፈልጡ ናይ ስርሐይ ናይ ደቀይ ከዓ ይፈልጡ ብመንፈሳዊ ነገር ከዓ ሓደ ፃዕዳ ኣሎ ፓስተር ኮይኑ ዘገልግል ፅቡቅ ምስራእ ክህሉ ከይደ ኣነስ ክትመክረኒ ደለ ኢለ ፔሪዶካሊ በቢግዜኡ ዝራኸበሎ ኣብዚ ከዓ ናይ ኢትዮጵያን ፓስተር ካ ኣሎ ከዓ በዓል ፓስተር በድሎ ከዓ ሓንሳ ወይ ክልተ ግዜ ብዓመት ተራኺብና ከዓ ንውሕ ዝበለ ግዜ ጥፊእና ከዓ ንዛረብ ኣነ ንርእሰይ ክርባሕ ኢለ ዝገበርክዎ እዩ ኣብዚኣ ከዓ ነዚ ሓዊ ዘተባብዖ እንታይ እዩ ንርእስኻ ክትርባሕ ሲ ኣነስ ክስቶ ክመክረኒ ክእል ትብሎ ሰብ ኬርካ ኣፍካ ውፅኢካ ኣነስ በዚስ ፀብለል ኢልካ ከባይ ርእካ ኣለኹ ክትመክረኒ ደለኹ ለካ ሳሚት ምግባር ረብሓ እዩ ምስትውዓል ኢኻ ኣምላኽ መስገን ከም ቤተ ክርስቲያን ከም ኮርፖሬሽን ከም ኦርጋናይዜሽን ግን ክንገብሮ ዝግባአና ግን እሱ እዩ እሱ ከ እንታይ እዩ ኣብዚ ከነድህብ ይግባአና እዩ ንኣብነት እታ ዘለኽዋ ቤተ ክርስቲያን ሲ እቶም ሽማግለታት ንዕኦም ዝመስሉ ከፍሪ ክኽእሉ ኣለዎ ብኩሉ ነገር ኣዘራርብኦም
አጸላልዮ አከዳድኖ ኣብ ህይወቶም ዘሎ ናይ ህይወት ተቐደም ቀደም ተሰራዕ እዚ ፕራዮሪቲ ናታቶም መሲሉ ክኸይድ ግን ግቡ እዩ። ምክንያቱ ጎይታ ከምኡ እዩ ገይሩና እዚ ሜንተርሽፕ ዝበሃል ነገር ኣገዳሲ እዩ። ኣብ ዓለም ዘለና ኣብ ስራሕ ከምኡ ኣለውና ኣብ ኩሉ ነገር ከምኡ ግበር እዩ። ኣብቲ ናይ ህይወት ነገር ዳ ማዕርክ ንደይ ከምኡ ዘይግበር ናይ ጴጥሮስ ናይ ጳውሎስ ነይርዎ ጳውሎስ ከዓ ንጢሞቴዎስ ነይሩ ከምኡ ተተሓሒዙ ዝመፀ እዩ። ኣልጊብካ ምህናፅ ግን ልቦና ኣምላኽ መስገን ኣዝዩ ኣገዳሲ ኮይኑ ይስማዓኒ። ኣነ ሜንቶር ኣለኒ ስ ሲንስ 2011 ሓደ ኣውስትራልያዊ እዩ ናተይ ሜንተር እጂ ሜንቶሪ ማተርስ ዝብል መፅሓፍ ፅሒፉ ኣሎ ዶክተር ሪክሌብስ ዝበሃል ኣብ ክመሃር ከለኹ እዩ ኣብቲ ዩኒቨርሲቲ ብዛዕባ ሜንቶሪንግ ዝበሃል ሓንቲ ሞጁል ምሂርና ብድሕሪኣ ከዓ ከም ስራሕ ይሰርሕ ምዃኑ ከዓ ምስ ፈለጥኩ በቃ ገዛ ርእሰይ ከፊለ እንዳኸፈልክዎ ኣብ ዓመት 6 ግዜ ንራኸብ ሆል ዘይፈልጦ ነገር የብሉን ሓዳረይ ህወተይ ኣገልግሎተይ ኩሉ ነገር ፈልጦ እሱ ከዓ ልዕሊ 30 ዓመት ፓስተር ኮይኑ እውን ኣገልግል እዩ ይምዕደኒ እና ግን እንዳኸፈልኩ ብዙሕ ግዜ ኣብ ሓበሻ ብነፃ ኸማን ክስታይ ንኸውን ኒና ኣይኮነን ዶ ተኸፊልካ ከም ስራሕ ማለት ጅቲ ሜንቶር ዝገብሮም ሰባት ኣለው ኣነካ ሜንቶር ዝገብሮም ሰባት ኣለውኒ ጅቲ ትፍልሊ ግን ይርኦ ማለት እየ ምናልባት ኣነ ስለዝኸፍለሉ ዘይፈልጥን እንዳፅሓፍኩ ኖት እንዳገበርኩ ዝቕፅል ከዓ ገል ክኸውን ከሉ ሒዘዮ ፀንሕ ኣነ ከረኽቦም ከለኹ እንታይ ኣለው ተልካዮም ክስታይ ኣይኮናን እጂ እቲ ፍልሊ ኣለዎ እቲ ኣገዳስነት ሜንቶር ምርዳእ ማለት እየ ልሙድ ኣይኮነን ግን ኩሉ ኣማኒ ከም ከማይ ማለት እየ ኩሉ ኣማኒ ሜንቶር ክህልዎ ብግዲ ኮይኑ ስምዓኒ ኣገዳሲ ኮይኑ ስምዓኒ ምክንያቱ ሜንቶር እቲ ሓደ ካብቲ ክስታይ ሲ ንፅባሕካ ንከይትጋግ ይውስነልካ ኣይኮናን ኣትሊስት ግን ዳይረክት ትገብረካ እዚ ኣገዳሲ ኮይኑ ይስምዓኒ ሓደ ሰብሲ ሜንቶር ክህልዎ ካብኡ ውስእ ብብዙሕ ነገር ክስታይ ኣለዎ ኢሉ ዝኣመነሉ ሰብ ፀጊዒ ኢሉ ካብኡ ክመሃር እንታይ ምስለካ ብዛዕባ እዚ ነገር እዚ ከምዝሓስብ ኣለዉ ክብል ውሳኔ ናት እዩ ግን ኣትሊስት ንሱ መገዲ ከሪእካ ከሊ ዘሎ ዝተጌርካ ዝክብል እዩ ውሳኔካ እናትካ ይኸውን። ተሚሓ ወይ እንታይ ኣላ ሓንቲ ዓሰር ቀዳሚት ቤተክርስትያን ንስዕብ ዘለና ዶ እዛ ዘላ ቤተክርስትያን ምስታ ናይ ቀደም ቤተክርስትያን ክንረኣያ ከለና ኣስር እታ ቀዳሚት ቤተክርስትያን ንስዕብ ዘለና ኮይኑ ዶ ይስማዓካ? መቸም ቀላል ሕቶ ኣይኮነትን። ሸታሒልና ከይንኸውን ሲ ምልስ ክንብል እወ ብዙሕ ፅቡቅ ኣለና ብዓብዩ እቲ ድሕነት ብጎይታ የሱስ ክርስቶስ ዝብል ዓብይ ተስፋ ንሰብኮ ኣለና ብተኻኣለና ኣብቲ መሰረት ተኻኣለና ምንም ብዘየጠራጥር እቶም ሃዋርያት ኣብ ዘለዎ ኣብኡ ኣለና ኣምላኽ መስገን እትሳቶም ልክዕ ከምቲ ከምዛ ናትና እዚ ዓይነቱ እምነት ኢሉ ዝመስከረሉ ከምኡ ዓይነት እምነት ድማ ብመንፈስ ቅዱስ ዝተረጋገፀ ተስፋን ዕርቡንን ዘለዎ ሂወት ኣሎና ኣምላኽ መስገን። ኣብዚ ዘመን እዚ ንምድሓን ሰባት ክንከውን ህዝበይ ዝብሎም እግዚኣብሄር እንተደኺምና እንተበርቲዕና ንሕና ምዃንና ከዓ ስምዒት ወይ ምብርታዕና ምድካምና ዘይኮነስ እቲ ቓላ ነፂሩ ይነግረና እዩ። ኣብ ከምዚ ዝኣመሰሉ ነገራት ክንርኢ ከለና እወ ብርግፅ ኣብታ ናይ መጀመርያ ቤተክርስትያን ኣብኡ ኣለና። በቲ ካልኣይ ግን ካብቲ መጀመርያታ ቤተክርስትያን ዝነበረትሉ ግን ሎሚ ዘላ ቤተክርስትያን ኣብየላ እንድሕሪ ኢልና ግን ምናልባት ኣብቲ ሳለሳይ ዓንቶይ ዝጠቐስክዎ ዘይተንከናየ ዘለና እዚ ናይ ስነ መለኮትነት ጋፕ ዝብል ዘሎ ምናልባት ፅርሕና ተርእና እዮ። ኣብቲ ናይ ስነ መለኮትነት ግን ዓብ ዝኾነ ፍልሊ ኣሎ። እሱ ከዓ እንታይ እዩ? እታ ናይ መጀመርያ ቤተክርስትያን እንድሕር ርኢና እያ ኩሉ ሃረርቲኦም ኩሉ ዝገብርዎ ዝነበሩ ኣድህቦኦም መንግስቲ ኣምላኽ ንምስፋሕ ኣደ ኤክስፐንስ ኦፍቲ ናታቶም መከራ ይኸዱ ነይሮም። ሕጂ ግን ሳምሃው ኣብ መገዲ ኣብ ገለ ነገር ክርስትና ብመልክዕ ጥቕምና እንርእየሉ ኮይኑ ኣሎ። ንኣብነት መንፈሳዊ መለካዕታ ሲ ኣብ ምብዛሕ ሰባት ሓንቲ ማሕበር ሓደ ሰብ በቃ ጎይታ ገይሩለይ ዝብሎ በቲ ናቱ ጥዑም ምህላውን ኩነታቱ ፅቡቅ ምኾኑ ደኣ እምበር ሓሳብ ኣምላኽ ኣብቲ ዘመን እቲ ተረዲኡ ሲ ኣምላኽ ምሳይ ኣሎ ዋላ ብመከራ እንተሓለፍኩ ዝብለሉ ዘመን ኣይኮነን። እቲ
ናይ ወዲ ሰብ ጥቕሚ ወድማ እቲ ንሕና ከም ክርስትያናትሲ ፅቡቕ ናይ ምህላውና ኩነታትሲ ከም መርኣያ በረኸትን ከም መርኣያ ዓወትን ጌርናዮ እቶም ቀዳሚት ቤተክርስትያን ዝነበረት ግን እቲ ናታቶም ዓወትሲ እዚ ኣብ ምድሪ ዝኾንዎ ዘይኮኑስ ክንዮ እዚ ምድሪ ግን ኣሳጊሮም ዝርእይዎ ዘለኣለምነት እዩ ነይሩ እታ ናይ መጀመርያ ቤተክርስትያን ኣክቹዋሊ ኩሉ ሂቦምሲ ንብዙሓት ናብ ሂወት ንምምፃእ ኣብቲ ናይ ዘለኣለም ሂወት ዝብል ተስፋታቶም ኩሉ ሓደ ንተሰብሰሎም ቂኸማን ሕሉፍ ሓሊፎምሲ ስጋዕ ጎይታ ክመፅእ ኢዶም ኩሉ ነገር ገዲፎም ትፅቢት ዝነበሩ ሂወት ይነብሩ ነይሮም ሎሚ ግን ካብ ርእስያ ትሒዝካ ግን ብገለገለ ሸተት ኢልና ግን ኣድህቦና ኣብ ምድሪ ዕውት ዝኾነ ናብራ ክንነብር ብዝብል ነገር በረኸት ብዝብል ብለሲንግ ብዝብል ብሬክስሩ ብዝብል ሃው ቱ ቢ ሳክሰስፉል ዝብሎ እንብሎ መፅሓፍታት መዓት ኣሎ ኩሉ ኣብ ምንታይ ዘድሃበ እዩ ኣብ ምድሪ ዘድሃበ እዩ እግዚኣብሄር ምሕረት ግበረልና ከዓ ክርስትና ብኡ ኣይኮነን ዘዕቀን ስለዚ ኣብቲ ናይ ሂወት ምዃንና እኳ ብዙሕ እንተሃለወን እቲ ንሕና ሎሚ ንሪኦ ዘለና ኣብ ከባቢና ኩለን ኣብ ቤተክርስትያንን ኩሉ ኣማንን ክብል ኣይደፍርን እየ ምክንያቱ ኣይፈልጦን እየ ብዝበዝሐ ዝሰምዑ ኣነ ዝሪኦ ዘለኹ ግን ሳምሃውሲ እቲ ፕራዮሪቲ ተገልቢጡሉ እንታይ ኮይኑ ናብቲ ናይ ሰብ ኣክንዲ ንሓሳብ ኣምላኽ ንምግልጋል ናይ ኣምላኽ ነገር ኣክንዲ ዝኸውን ሲ ኣብቲ ናተይ ዋላ እቲ ክንህብ ከለና ልክዕ ከምቲ ሙሴ ኣዋርቕኩም ኣምፁ እሞ ናብ ባሕሪ ጥሒኖም ከምዝደርበይዎ ከምዝቐበፅዎ ዘይኮነ ሲ ትራንዛክሽናል ዝኾነ ማለት እንታይ እዩ በቃ ክትባርኽ ሃብ ወይ ድማ እቲ ምስክርነት ባዕሉ ከምዚ ገይሮም ሳሃብኩስ ብድሕሪኡ በቃ ከምዚ ብሬክስሩ ረኺበ ዝበሃል እዩ እቲ ናብራ ዘሎ ኣብዚ ግን ናይ ብሓቂ ዘቢልና ጥራይ ዘይኮነ ምናልባት ነቲ ዓብ ሓሳብ ኣምላኽ ኣብ ዘመንና ስሒትና ከይንኸውን ስክፍት ኣለኒ እዩ ክርስትና ማለት ብመጠን ናይ ተመስገን ኮንፈርት ይኮነን ዝዕቀን ምክንያቱ ኣብ መፅሓፍ ቅዱስ ንናተይ ኮንፈርት ዝተዋሃበኒ ተስፋ የለን ተሓንቲ ዝተዋሃበትኒ ተስፋ እንታያ ኣነ ናይ ዘለኣለም ሂወት ኣለና ኣምላኽ መስገን እቲ ዝመፅእ ከዓ ክመፅ እዩ ጎይታ የሱስ ክርስቶስ ክመፅ እዩ ንዕኡ ዝፀባበ ሂወት ሒዘ ክንዮ ትንሳኤ ዝኸይድ ነገር ክህልወኒ እዩ ዝግብኦ ምክንያቱ ጳውሎስ ባዕሉ ክዛረብ ከሎ እንታይ ኢሉ ትንሳኤ ምዉታት እንተዘይህሉ ሲ ካብ ኩሉ ሰብ እንሕዝን ምኾንና ኢሉ ማለት እንታይ እዩ ኣብዚ ምድሪ ሲ ክትርዩና ከለኹም ካብ ካልእ ንርባሐሉ ነገር የለን ማለት እዩ ሎሚ ግን ግልብጥ ኢሉ እንታይ ኮይኑ ኣሎ ወዲ ሰማይ ንዲኻ ቦካ ናይ ሰማይን ምድርን ጎይታ ከሎ ብዚ ምድሪ ከመ ኢልካ ትስእን ተባሂሉ ኣብቲ ናይ ቴዎሎጂ ምናልባት ተኣቲነ ኣነ ፃድቕ ስኢኑ ርአ ይፈልጥ ነ ትብል ሓንቲ ጥቕሲ ካብ ሓሳብ ኣውፃእ ኣቢልካ ምፅኢኻ በቂ ክንስእን የብልና ናብ ዝብል ነገር ኣብ ምድርስ ልዕሊ ሰብና ኮይና ክንረአ ከም ዘለና ኣመንቲ ጌርካ ዝኸይድ ናብራ ትምህርትን ግን ካብታ መሰረታዊት ቤተክርስትያን ዘቢልና ኣለና ዝብል ምርዳእ እዩ ዘለኒ እዚ ክብል ከለኹ ግን ኣብ ምድሪ በረኸት ኣይንርከብ ማለት ኣይኮነን ኣምላኽ መስገን ፅቡቅ ስራሕ ኣለኒ ፅቡቅ ናብራ ኣለኒ ንኣምላኽ የመስግን ኣይሆብ ከዓ እግዚኣብሄር ትባዓት ሂቡኒሲ ሳክሪፊሻል ዝኾነ ናብራ ክነብር ግን ይፅልየ ኣይንፅዓር ኣይንተዓወት ማለትና ኣይኮነን ግን ኣዒንትና ግን ካብቲ ዘለኣለምነት ክወፅእ ግን የብሉን ማለት እየ ያ ዓባይ ፖይንት ተልዕል ኣለካ ገለ ክውቃዕ ዘለዎ ነገር ዘሎ ኮይኑ ስማዕኒ የሱስ ክርስቶስ ክዛረብ ከሎ ኣይ ዘርኣ ኣይዓፅላ ኣብ ማእከን ድማ ኣይከባ ሕጂ ኣይ ዘርኣ ዓፅላ ኢልዎን ኣሎ ጎይታ ንስኻትኩም ግን ካብን ትበልፅ ኢኹም ስለዚ ንሕና ዘርእና ንዓፅሮ ነገር ኣይኮነን እዚ ፖስት ሞደርኒዝም ዘለዎ ክርስትያን እንተዳሪኢካዮ እዚ ዌልዝ ን ሄልዝ ትዘርእ ትዓፅር ገለመለ ንሕና ከይዘርእና ከይዓፀድና በቲ መንፈሳዊ በረኸት ኣብ ሰማያት ዝተባረኸና ሰባት ኢና it's a blessing ሕጂ እቲ ሳክሰስ ኢልና ለኪዕናዮ ዘለና እቲ ሕጂ ዘሎ ዘመናውነት ሳክሰስ ማለት ብዙሕ ገንዘብ ምህላው ሳክሰስ ማለት ገለ ኢሉ ኣርእና ስለ ዘሎ ንሕና ከዓ ምስቲ ዓለማዊ ፅልዋ ክሳይ ስለ ዝኮና በቃ ንሕና ውን ሳክሰስፉል ክሱ ተኮይኑ ዳ እቶም ሳክሰስፉል ዝበሃሉ ሲ እቶም ኣብ ጎይታ ዘየለዉ ሰባት እዮም ብዙሕ ገንዘብ ሒዞም ዘለዉ እጂ ንሱ ይኮነን እቲ ናትና ሳክሰስ መፅሓፍ ቅዱስ ሳክሰስ ዝብሎ በረኸት ዝብሎ ሲ ንሱ ይኮነን እጂ ግን እዚ ሕጂ ዘሎ ዘመን ዘርእየና ዘሎ እቲ ሰለብሪቲ ካልቸር እቲ ፖፕ ካልቸር እንታይ ገይርና ነታ ቤተክርስትያን እውን እቲ ዓለማዊ ፅልዋ ክህልዋ ስለዝገበረ ንሳ እውን ምስኡ ክትወዳደር ትፍትን ዘላ ትመስል ግን ንሕና ሳክሰስ ዝብልካያ ብጎይታ ምኳንና ዘርእና ናብ ጎይታ ምኳኖም ንያስኹም ኢልዎኖ ካብዛ ቃል እዚኣ ንየማ ንፀጋም ክተብ ሽዑ ክቐንዓካ እየ ክሰልጠካ እዩ ወይ ቱ ሳክሰስ ከምቲ ቃል ኣምላኽ ዝብሎ ምንባር ዳኣ እምበር ምድራዊ ነገር ምግባት ኣይኮነን ቤተክርስትያን ካብ ምድራውነት ክወፅእ ኣለዋ ኣብ ላዕሊ ዘሎ ሕሰቡ ኣብ ታሕቲ ዘሎ ኣይኮነን ተባሂሉ ኣሎ ስለዚ ከም ዝሞተ ሰብ ከም ብጎይታ ዝኮነ ሰብ ክንሓስብ ይግባኣና
ስለዚህ ያ አቢ ፖይንት አለ ካለህ ቶማሃዊ አዚያ ጋር ልባት ፊዶን ማይንድ አንተ ሐሳብ ለነሽክም ላላ አብታው አብሮሜ ሻምናይ ማዕራፍ በዚህ ሁሉ በተዘፍቀረና ጽብቅና ንስዕሪና ትብልጣው ስለላይኩንን አብ ገዛና ሀገርና ያለና ማኪናና ሀገርና ያለና ብዙ ጊዜ ሰብክናሉለና ግን አው ስንታይ ዛረብ ዘሎ እቲ በተዘፍቀረናስ አጽብቅና ንስዕሪና ዝብል ዘሎ እትውግ ክርዳእና ኸላሎ ድህር ትስዕር ኮንካ ውጋ አሎ እንዴ እትውግ ግን ተመስገን ስራህ ክረክብ ተመስገን ጥዕና ክረክብ ተመስገን ናይ ደቁ ነገር ጽቡቅ ክርኢ ተመስገን ምድራው ዝኾነ ነገር ክገብር አይኮነን ትውግ ትውግ ናይ ምንታዩ ናይ ዘለዓለም ህይወትን ሞትን እዩ ምክንያቱ እሳ ጥራይ ናይ ቅድሚ እዩ ዘሎ ተርእናዮ ግን እቲ ዝኹንን መን ይብል ካብ ቁፅር 34 ምሽሮሜሻም ናይ ምዕራፍ ክርስቶስ የሱስ እቲ ዝሞተ ረኻብ ምውታት ተንስ ኣብ የማን ኣምላኽ ኮይኑ ምእንታነ ዝልምን ዘሎ እዩ ካብታ ፍቕሪ ክርስቶስ ዝፈለየናኸ መን እዩ ከመዮ ምእንቲ ካምሉ መዓልቲ ንቕተል ኣሎና ከመባጊዕ ማሕረዲ ተቆፀርና ዝብል ፅሑፍ ዘሎ ጭንቅዶ ፀበባዶ ስደትዶ ጥሜትዶ ዕርቃንዶ ፍርህዶ ወይ ሰይፊ ሞት ኮነ ወይ ህወት መላእኽቲ ኮኑ ወይ ገዛእቲ ዘሎ ኮነ ወይ ዝመፅእ ወይ ሓይልታት ልዕል ዝበለ ኮነ ወይ ትሕት ዝበሉ ካልእ ፍጥረት እውን እንተኾነ ካብታ ኣብ ክርስቶስ የሱስ ጎይታ ዘላ ፍቕሪ ከቶ ክፈልየና ከምዘይኮነሉ ኣርጊፅ ኣለኹ እዛ ኣርጊፅ ኣለኹ ትብል ዘላ እንታይ ትብል ወሲነ እዩ ዝብል ዘሎ ጳውሎስ እንታይ ዝብል ዘሎ ክረግፁ ንኽእሉ ክስእ ንኽእል መከራ ክረክብ ንኽእል ኸውን ኣነ ግን ወሲነ እየ ምክንያቱ እንታይ ዝወስኖ ዘሎ ከዓ ኣብ ውሽጡ ስርትዕ ኣለዎ እንታይ ዝብል ርትዒ ናይ ዘለኣለም ሂወት ርግፀኛ ኮይኑ እዩ እቲ ዓወት ዝበሃል ካ እንታይ እዩ እስኻ ያው ወታደር ስለ ዝነበርካ ርዳእካ እዩ ሓንቲ ጎቦ ሒዝካ ተዝሊቕካ ዝተሳዕርካ ማለት ኣይኮን ስትራቴጂካዊ ዝኾነ ተዝልቕ ትኽእል ኢኻ ኣብ ሂወትካ ከምኡ እዩ ተዝልቀሉ ነገራት ክህሉ ይኽእል ኸውን እዩ ኣብ ናብራ ሓደሓደ ግዜ ተዝልቀሉ መከራ ክጋጥመካ ክእል እዩ ምክንያቱ ኣብዛ እከይ ዓለም ኢና ዘለና ዓመፅ ኣብ ዘለዎ እዩ ከምቲ ኣምባቆም ዝበሎ እንሆ ፃድቕ ብሓጥእ ተኸቢቡ ርኢ ኣለኹ ነፍሰይ ከዓ ውሽጠይ ከም ዝበለ እዚ ምድሪ እዚ ብከምኡ እተመልአ ነገር እዩ እቲ ናይ መጨረሻ ባትል ግና የናይ ንድሕር ኢልና እቲ ኣንበላይ ፍረስ ክመፅእ ከሎ እታ መንግስቲ ነቲ ሓንቲ መንግስቲ ኣብ ተግዛኣሉ እዋን ግን ንሕና ምስቲ ሰዓሪ ኢና ዘለና ኣምላኽ መስገን ኣፀቢቕና ንስዕሪ ኢና ክብል ከሎ ግን ኖ ናይ ሕጂ ነገር ኣይኮነን ምፅባብ ምሽጋር እሱ ይኮነን መዕቀኒ እሱ እስትራቴጂካዊ ዝኾነ ምዝልላቕ እዩ ካብታ ኣብ ክርስቶስ ኢየሱስ ዘላ ፍቕሪ ግን ዝፈለየኒ እንታይ የለን ኣምላኽ መስገን ተኣንበላይ ፈረስካ ከምቲ ኣብ ራእይ ዮሃንስ ተፃሒፉ ዘለካ ንኩሉ ክትዛኣሉ ከዓ ቃል ስለዝኾነ ብርግፅካ ከምኡ ስለዝኸውን ግን ካብቲ ሰዓርቲ ኢና ዝብል ኣምላኽ መስገን ስለዚ ኣይ ቲንክ እዚ እቲ ዝዓበየ ሎሚ ኣብ ዘመንና ዝረአ ዘሎ ኣብቲ መፅሓፍ ቅዱስ ታ ቤተክርስትያንን ናይቶም ክርስትያናት ሂወት ፍልልይ ኣብቲ ናይ ቀደም ተቐተል ግን ዓበ ፍልልይ ኣለና ኢለየ ዝሓስብ ካልእ ኣብዚ ርእሲ ዘይተወስኮ ነገር ኣብ መንጎ ናይ ቀደም ቀዳሜት በታስን ኤርሊ ቸርች ንብላን ኣብ መንጎ ዝሓጂ ዘላ ፖስት ሞደርኒዝም ዘላ ቤተክርስትያንን ካልእ ፍልልይ ከታይ ትብሎ ብጀካ እዚ ሞር ምድራዊ ነገር እያ ትደሊ እዛ ሕጂ ዘላ ቤተክርስትያን እታ ናይ ቀደም ቤተክርስትያን ከዓ ሞር ስፒሪቹዋል ነራ ካልእ ከ እንታይ ትብሎ ኣለካ ኣብ መንጎ ዘን ክልቲአን ክፈላለየ ንኽእል እዩ ትብሎ ወል ኣይ ቲንክ እቲ ሓደ ናብቲ ቴዎሎጂ ቅርብ ተናኣቶ ደስ ንበለኒ ምናልባት ሎሚ ዘሎ ናይ ቴዎሎጂ ቻለንጅስ ግን እቲ ካልእ ዝርዮ እንታይ እዩ ኣብቲ ናይ መጀመርያ ቤተክርስትያን ሓደ እቲ ኢንቴንሽናሊቲ ነይሩ እዩ እንታይ እዩ ዝብለካ ከመይ ንግበር ኢልካ ዝሕሰበሉ ነይሩ እዩ ወንጌል ክስፋሕሲ ከም ተቐዲመ ዝበልክዎ ጳውሎስ ልዕሊ በዓል ጴጥሮስ ፈላጥ ክነሱ ብዛዕባ ሕጊ ሙሴን ሕጊ ሃዋርያት ሕጊ ብሉይ ኪዳን ሲ ነቶም ኣህዛብ ሲ ካብነታኣውታት ተሰወ ንብላዕ ዶ ኣይንብላዕ ንበሎም ኢሎም ክሓስቡ ከለዉ ስንታይ ገይሮም መስለካ ንወንጌል ዝነገር እዚስ ከመይ ገይሩ ይዕንቅፎ ዶ ኣይዕንቅፎን ኣየናይ ኸ ተዝሓሸ መገዲ እሱ ጥራይ ከዓ ዘይኮነ ብዛዕባ እቲ ንጣኦታት ተሰወ መልሲ ክህቡ ከለዉ ግን መን ተዛሪቡ መስለካ ያዕቆብ እዩ ተዛሪቡ ስለምንታይ ያዕቆብ ከዓ ተዛሪቡ ያዕቆብ ኣብ ኣይሁዳውያን ቅቡል እዩ ስለዚ እቶም ኣይሁዳውያን እንደምዕግርግር እቲ ዝቕበለዎ ዘለዉ ሰብኣይ ያዕቆብ ብዛዕባ እቲ ቃል ኣምላኽ እንተነገሮም ይሓይሽ ብምባል እዮም ንያዕቆብ ኖሚነት ገይሮም ያዕቆብ ዩ ከዓ እታ ደብዳቤ ሰዲዱ ኣቶም ኣሕዋት ከነኽብደልኩም ኣይንደልና እሞ እዚ ኣይትግበሩ ዝበለ እምበር ኣብ ቆሮንቶስ እንድሕር ከድና ኮኑ ሰብ ቆሮንቶስ ጳውሎስ ብዛዕባ ንጣኦታት ተሰወ ምብላዕ ግዛዕ ከም ዘይኮነ ኮ ኣርጊፁ ብስነ መለኮትነት ፅሒፉሎም ኣሎ እዩ ነታ ኩነታት ግን ኣሰስ ገብሩ ነይሮም ኣብ ካልእ ቦታ ክንርኢ ከለና ብዛዕባ ባርነት ስሌቨሪ ሓቲቶሞ ጳውሎስ ክምልስ ከሎ ስሌቨሪ ቁኑዕዩ ጌጋ ክብል ከሎ ኣይንርዮን ኢና ግን እንታይ ይርዩ ንወንጌል ከመይ ገይሩ እዩ የዕርዩ ዝዛረቦ ብምርኣይ ግን
ንወንጌል አቀድሙ ሐቀኑ በመቅናዕ ምላሽ ይብሉ ሽዑኡ ናቱ ሐሳብ ግን ባርነት ምድጋፍን ዘይ ምድጋፍን ዘይ ኮነ እንታይ ገይሩ ሰብስን አፍልጠት ክርስቶስን ተመጪስ ብኡ ገይሩ ወንጌል እንድሕር ባሮት ንዘለዎም ግን ባሮት መሓዝ ጌጋ እዩ ናብ ዝበሃር ርፅመት ተኣቲኻ ግን ነቲ ወንጌል ምዕንቀስታት ከውን ኣብቲ እዋነቲ ሮማውያን ብዛዕባ ናይ ሰብኣይን ሰበይትን ዝነበሮም ሃይራሪካ ርዮም መን ርእሲ ክብልዎ ከለዉ ከዓ ጥበብ ብዝተሓወሶ ንፊሊሞን ባዕሉ ደብዳቤ ሕድሪ ሂቡ ክመልሶ ከሎ ኣብ እስሪ ቤት እዩ ናብ ጎይታ ምፅዎ ግን እንታይ ገይሩ ናብ ጎይታ ምፅዎ ከብቅዕ ግን ብስርዓት ትምህርቲ ምሂሪ እዩ እንታይ ገይሩ ክሰዶ ከሎ ናፍታ ሃዲምካላ ዝመፅእ ቦታ ዳ ተመለሱ እሞ ነቲ ኣማኒ ኮይኑ ጎይታኻ ዘሎካ ርእስኻ ግዝእ ብምባልካ ብሰላም ነገራት ክህድእ ከሎ ኢና ንርኢ ሎሚ ንሕና እዛ ዘላ ሎሚ ቤተክርስትያን ድማ ብዛዕባ እንነብሮ ዘለና ሕብረተሰብ ኣሰባብኻናስ ነቲ ሕብረተሰብ ዝማርኽ ድዩ ዘይማርኽ ኣዘማምራና ብዛዕባ እቲ ባህሊ ሕብረተሰብ ካንሽስ ዲና ንመን ኢና ወንጌል ከነስፍሕ ዝበሃል ዘተ ኣይትርእን ኢኻ መብዛሕትኡ ምርፃም እናኣትዎ ኣብ ዘይተደልየ ነገራት እዩ እና እዚ ከዓ እቲ ዝዓበየ ፍልልይ ኣለና ምክንያቱ ውሕዳት ክነስናስ ግን ኣግረሲቭ ኢና በቃ ናትና ዝኾነ ኣለና በቃ ክንሰብኽ ከለና ኣነ ዝክሪ ሓደ እዋን መፅሓፍ ቅዱስ ከምዚ ገይረ ክሰብኽ ሓደ ሰብ ርእዩኒ ተቋይቁኒ ስማዕ እንዶ ኢሉኒ መፅሓፍ ቅዱስ ኢዱ ተሓፂቡ ኣኽቢሩ ዝሕዚ ሕብረተሰብ ወንጌል እንዳሰበኽካሉ ሓፃፂፍካ ክድርብያስ ከመይ ልቦና ዘለዎ ምኽሪ ኣብ ኩሉ ነገርና ነቲ ሕብረተሰብ ናብ ጎይታ ክነምፅእሲ ኢንቴንሽናል ሃቐናና ሓሲብካ መዲብካ ዝግበር ነገር ዳ እምበር ብኢምፓልስ ንኸይድ ክንከውን ግን ኣይግባአናን እዩ ጳውሎስ ነቲ ኣሂዳዊ ከም ኣሂዳዊ ኮይኑ ናብ ሂወት ኣምፅኡ ነቲ ካብ ኣህዛብ ድማ ከም ኣህዛብ ኮይኑ ከዓ ኣምፅኡ እቲ ኮምፕሮማይዝ ዘይገበሮስ ናይ ጎይታ የሱስ ክርስቶስ ምድሓን ዳ እዩ እምበር ኣብ ካልእ ኩሉ እንታይ ገይሩ እዩ ምስቲ ሕብረተሰብ ኮይኑ እዩ ንሰብ ናብ ሂወት ኣምፅኡ ንሕና ብፍላይ እዞም ኢቫንጀሊካል ድማ ኣብ ኣስመራ ዘሎ ወይ ኣብ ለንደን ዘሎ ወይ ኣብ ዳላስ ዘሎ ይኮነን ህዝብና ልዕሊ 4 ሚልዮን ዘሎ ኣብ ኤርትራ ንድሕር ክንሰብኽ ኮይና ናቱ ዝኾነ ስርዓት ኣለባብሳ ባህሊ ኣለዎን ድዩ እቲ ሓጢኣት ዝኾነ ጥራይ ዳ ንቃወሞ ብመፅሓፍ ቅዱስ እምበር ኩሉ ክንቀረልና ኣብ ዘየድሊ ምግፋጥ እንዳኣተኻ ኣክንዲ ብወንጌል ብስርዓት ዘይብልና ምዃንና ክንሕመን ንወንጌል መዐንቀፅታ ክንከብር ጉባኤ ኣይኮነን ዝብል ምርዳእ እዩ ዘለና ንዓይ ብጣዕሚ ካልእ ኣብዚ ዶክትሪናል ተወሳኺ ትብሎ ነገር እንታይ ኣለ ኣብ ዶክትሪናል ብዙሕ የብለይ እንተ ሓደ ምናልባት ንቤተክርስትያናት ኩላተን ሓደራ ክብለን ዝደሊ ግን እንታይ እዩ እንድሕር ከምኡ ዓይነት ፖዚሽን ኣስዩም ክትገብር ዳ ፀገም እዩ እምበር ንኩሉ ክዛረቡ እየ ምባል ሓደሓደ ግዜ ጌጋ እዩ ግን እንታይ ምበልኩ ከም ቤተክርስትያን ግን ነተን ዘለዋ ማሕበርሲ ናብ ሓደ ክንዕብ እየን ግን ይግባአና እዩ ንኣብነት ታስኻትኩም ዘለኹማስ ኣብ ሓደ ምርዳእ ክትመፅእ ዳላስ ምሉ ወንጌልሲ ናብ ሓደ ምርዳእ ክትመፅእ ኣለዋ ምክንያቱ ብፍላይ ዝብስደት ዘሎ ቤተክርስትያን ብዝተፈላለየ እንዲ መፂ ዘሎ ናቱ ዝኾነ ልምዲ ናቱ ዝኾነ ትምህርቲ ናቱ ዝኾነ ስርዓት ሒዚ መፂ ዘሎ ከምዝስእል ካፋሕ ሒልካ ጉራማይ ዝኾንካስ ክትነብር ኣይከኣልን እዩ ሓቂ ሓንቲ እንድያ ነቲ ሓቂ ግን ንብምሉእ ሰብ ናብ ሓደ እንዳዕበና ክንከይድ ብስነ መለኮትነት ግን ይግባአና እዩ ካብ እግሪ ትሒዝካ ድሕነትንታይ ማለት እዩ ትምህርቲ ስላሴ ንታይ ማለት እዩ ስርዓታት እንታይ ማለት እዩ ባህሊ እንታይ ማለት እዩ ቤተክርስትያን እንታይ ማለት እዩ ሕብረተሰብ እንታይ ማለት እዩ ኣተዓብያ ቆልዑት መፅሓፍ ቅዱስ እንታይ ማለት እዩ ኢልና ብስርዓት ክንዕቢ ሕብረተሰብ ኮሚኒቲ ቢውልት ክንገብር እዩ ዝግባአና እሱ ድማ ክንተጋሃሉ ኣለና ዝብል ምርዳእ ኣለና ንብወገነ ሓደ እንታይ ይርኢ ኣለኹ ካብቲ ሓደ ፀፀገም ኮይኑ ዝስማዓና ኣነ እቲ ሰብ ንነገራት ካብ ገዛ ርእሱ ካብ ናውቲ ፐርስፐክቲቭ ይርኦም ነቲ ቓል ኣምላኽ ይኹን ነቲ ኣብ ቤተክርስትያን ዝግበር ኣሰራርሓ ካብ ናቱ ፐርስፐክቲቭ ይርኦም ሕጂ ገለገለ ሰባሲ ኣብ ሱዳን ኮይኖም ወይ ኣብ ኤርትራ ኮይኖም ቤተክርስትያን ብብዙሕነት እያ ክትምራሕ ዘለዋ ሽማግለታት እዮም ዋላ ገለስ ክህልው ኣለዎም ገለ ብሉካ ድሓር ኣብዚ መፅኦም ግን ኖ ቤተክርስትያን ሓደ ሲንግል ሰብ ክመርሐ ኣለዎ ይብሉ ወይ ከዓ ኣብኡ ሲንግል ሰብ ብሉ ነይሮም ምናልባት ንሶም ጥራይ ነሮም ክኾኑ ይኽእሉ እዮም እቶም ሲንግል ዝነበሩ ድሓር ኣብዚ ክመፁ ከልዎ ከዓ ክምደይ ትጥዕሚ እንተሪኦማ ሲንግል ሰብ እንተሎ ኖ ብዙሕነት እያ ክትከውን ዘለዋ ይብሉ ሕጂ እቲ ሰብ ወይ ከዓ ኣይሰርሕን እዩ ኣይገልግልን ኣይሕግዘካን ስኻ ተገልግል ትደክም እሱ ኣይሕግዘካን ናቱ ላይፉ ናብርዎ ንገብር ትሪኦ እቲ ኣፍትናትናፍ ናይ ሓበሻ ከዓ ናፍትናትና ሴክት ክንመፅእ ከለና ማለት እዩ ነቲ ነቲ ቓል ኣምላኽ ይኹን
نتي بتخسيان زق بسرعاتات سي اكندي بمنصر قال املاح نريوم بمنصر ناتنا نعانسي ابزاوتا زي اسي انت عينت بوتا يركب انت اي تيلي سفراز هلون عينت خون اكندي اجتا انت وزل علنا عباي بوينت نيرا كلاتنا بحدنت كل ما تنصر اخوينا كلاتنا حدا عينت بحدا عينت حق خنفلت علنا حدا بحدا اذا حج زلنا زمن كا ز بوست مودرنزم ز بحال زمن سي انتايو نسخه حق لك مالت حقي مالت ايكونن ويكا انا تغاغي له مالت ايكونن اجي اذا حج زلو فلطت مالت هي نسخه صبو الله مالت سي انا هاغي قال له مالت ايكونن وي نسخه صبو الله مالت يدازم من صبو الله حج نز عينت ولدو نب حق ختمصو ازيو كسايكوين يسمعني تشالنجينج كوين يسمعني اي كالن زي كونس تشالنجينج كوين يسمعني ግን كمت انت وزولنا جراس روتس خونه اتعبابي انت ليو كن كمت حج انت بو كافتن اقدم من نبر حيوانات كلما هارو زلنا اينا حد حد غزي شكلته شح عمت غيرنا لو حج كاتليكسي كلته شح عمت غير لو كساب حج سترونغ قال له انت سترونغ كم زغيرو حيزو زلو انت تلناسي ذا واي تو ليدرشيب كوين يسمعني ليدرشيب انت حيزو زلو كايدا كوين يسمعني ناتنا غا ينو حموش عمت تشيرش مرح بداري سايقون فحت بلتا نغلطت مكل ثلاثه مكل دحار ابي كم زول يتريون يخا نيرو تبهال دحارك 10 عمت تصنح دحارك افحت بل ينو انا شحات عمتات كخيد زخل عينه استراتيجي لنا ديو اجي كخيدنا زخل كنت عينه بوينت عباي زرا زرا والله هذا عينه سايكل لنا لو راه حدا صلالك مصانا فحيلنا نبر عينه لنا كمتي ما جمر ايرلي تشيرشز نبرتو عينه كايدا خير لنا لو نا براكتيكال كن مصكلنا كن قرب نفت جراس روت كيرناسي ليدرشيب كاميلو تبل بزح غزي بزعما ليدرشيب وركشوب كتبون سلطنات كتبون رايك الله ازي اقداس زونه نغرات كتكبر تخاتي لله اي نو اذا اثرت اسراد ازلاتنا نخلو خشفنا لايت خلنيا كن اسكي قرب بزعما ليدرشيب غلبلنا العمري حنته مرارحه كميك خونا لو كاب سي قرب كاب تمكرها كاب لايف كا بمسارات مسح قدس تايتبل بناتي مردا مصحف قدس كاخوم يدقف الى حسب بتخريستيان بشماغلتا طريات مرح زبل مردا يزلني ثاني مجمريا بتخريستيان ترينا يعقوب بطرسين يوحنسن سلاستيا مرحوان يرو ابكالو بوتاتات خيد كلوخا شماغلتات انداسرع خيد كم زبلو تي كولكتيف زونه ليدرشيب يبليو ليدرشيب كن بقعه زلوه كومبيتنس خمت زرعنا يو كخون كم زلوه نرينا بزعبا مرحنت كن زارب كلنا تي مسرتاو زخونه ناي مرحنت نغر انتايو تقدماي ازي راي زبل علامه يعرينا امنافسنا يدالومي كم زخب سماي كم زورده غليغير نمبر علامه زبحل نغر كهلو حنت زوباوت زخونه بتخريستيان اغداسي عبد الله سلام بلو انجل بتخريستيان سي ابزغلت احمد سنت يا اكومبليش كتغبر زغبا الكا محساب بسلاتيو كومو عينت اكايدا علاما غيرنا سلازين خيد كن انا لابنت سي اب حدا جول جول سوات ذكرون ديخه سويل اند هرغويس كغوي خلي معاسي زود ابياتا حنصا تزي غيره كن كغوي ويكا بيني تغويخه كل غزي قدامه اسكان الله ويكا مرح خوينخه ماتيس كوستون كوستون لدحريكي دوما ابز بوتا زخن بتصحنا ابز مس بتصحنا خمز خن كبرينا يلنا ممزن زو خننا نغر تزيرينا عمت متى عمت وته تحنت اكتشوالي اما بزحتو ابا تخريستيانات النريو ناي غنزب صبصابيو كم تحستو زقربنبر ناي وصيت عينت صبصاب نقرب له اكايدا يبلنا كندين ان كابز بتخريستيانات سي نحناس حج بناي كان اقدفو نحنا حج كملو وانجل بتخريستيان سي شماغلتات كنمرص دليناس اب حدا سوس حسب زخون مؤمن زلوه بتخريستيان سي سبكت سن كلخس زحفري نبحقينا معناته كمي غيرنا اينا 4 عامت اغلجلنا سي شماغلتات كوينم كتكونا اب بيت مرتس 4 عامت سبت ماهروس بعلمو ياي زخون اب بتخريستيان كدامو الناس كنحاسب غيرونا معناته ان كمغلجل تخمر حتى تحد كنحاسبو زلناس وصيت زلوه ايو كنعي ممزن قهلونا خل علوه ممزنم انت خيلونا خا اي راي نايزا محبر ويدما تعلامه نايزا محبر سي ابكلت عمت ازغ تغبريا ازغلو شوتتات كهلو والو كندي مزمرا نخنفري كندي مرحت بتخرستنا نخنفري كندي دنجستي نخنفري
እዚ ከነገርና ኢና ከነፍርዮ ትበሃል ድሓር እቲ ዘውፃናዮ ሓሪምና ያደሸቶ እንታይ ከዓንቂፆምና ዝበሃል ክህሉ ይግባእ እዩ ከምኡ ተቐዳማይ እዚ እቲ ዕላማ ምግባር ዝበሃል እዩ እቲ ካልኣይ ከዓ ኣገልግሎት ካብ ርእስና ፈሊና ክንሪኢ ኣሎና መብዛሕትኡ ግዜ እቲ ናትና እንታይ እዩ ዝብል ኣሎ ቲም ከለር ዝበሃል መፅሓፍ ኣሎ እንታይ ኢሉ ኣሎ ናትካ ኮሚትመንት ናተይ ኮሚትመንት ሲ ነቲ ዕዮ ዳ ይኸውን ዘለዎ እምበር ናተይ ማንነት ኣይደንቲቲ ሲ ኣብቲ ዕዮ ከኣቱ የብሉ እንታይ ማለት እዩ ሱ ኣብ ኣብያተ ክርስትያናት ከነገልግል ከለና ሲ እቲ ነገልግሎ ኣገልግሎት ናትና ማንነት ክኸውን የብሉ ካባናስ በቃ እዚ ሲ ተካኢ ወለዶ ረኪበሉ ክኸይድ ኢልና ሲ ብኤርጀንሲ እነገልግሎ ክንከውን ኣለና ናይ ሓደ ንፉዕ መራሒ ምዕቀኒ ከ እንታይ እዩ ድሕሪ ኢልና ካብኡ ዝሓሸ ምዘፍሪ እዩ ኣቦይ ኣነ ካብኡ ዝሓሽኩ ንድሕሪ ኮይኑ ክሕጎስ እዩ ንደቀይ ዝብሎም ነገር ኣላ ኣነ ንስኻትኩም ክትዓብዩ ከለኹም ካብቲ ኣነ በፂሐየ ዘለኹ ንላዕለ ተዘይበፂሕኩም ከሲረ እየ ዝብሎ ምክንያቱ ካብቲ ቦይ ዝገደፈለይ ሲ ዝሓሸ ደረጃ እተዮም ኣለኹ ኣነ ስለዚ ምርጫ የብሎምን ካብዚስ መሳገሪ ረኪቦም ኣሎ ቤተክርስትያን ካ ከምኡ እያ ካብቲ ንሕና ዝረከብና እያ ኣብ ዝሓሸ ደረጃ ከነሳግራ ተዘይክኢልና ትርጉም የብሉ ከምኡ ከዓ ልክዕ ከዓ ንስ ኩላትና ማለት እዩ ነቲ ንገብሮ ነገር ከዓ እነሳግረሉ ነገር ክህልወና ይግባእ እዩ እዚ ከዓ ትካልኣይ ማለት እዩ እቲ ሳልሳይ ግን ንርእሰ ነቐፌታ እንቕበል ክንከውን ኣሎና ገሊኡ ምስ ርእስና ስለነተሓዝዞ በቃ እታ ምስቲ ሰባት ከምዚ ዕርዩ ዝብሉና ነገር ስለዘይንሰምዕ ወይ ድማ ምሳና ከምዘለዎ ሰብ መዐቀንታት ስለዘይብልና ድማ በቃ እታ ንሕና ንንዓና ዝበልናዮ ነገር እንዳገበርና ኢና ንኸይድ ዘለና እሞ እዘን ሰለስተ ተተገረንሲ ፅቡቅ መሪሕነት ክነምፅእ ንኽእል ኢና ሓደ ግን ምናልባት ናይ መጀመርያ ዝበልክዋ ግን መሪሕነት ግን ኣብ ብቕዓት ተመርኮሶ ክኸውን ግን ብጣዕሚ ኣገዳሲ እዩ ምክንያቱ ኣነ ሕጂ ሓደ ካብቲ እንገብሮ ዘለና ኣትሊስት ንዓይ ዝገብሮ ዘለኹ እንታይ ኦንላይን ቴዎሎጂ የፅናዕ ኣለኹ ስለምንታይ ከዓ ቤተክርስትያን ክንምህር ኢና ክንመርሕ ኢና ቴልካሲ ቁሩብትለይ ኣብ ፍልጠት ከተድህብ ክትምሃር ክትዓቢ ግን ይግባአካ እዩ እና ብከምዚ ክንከይድ ከዓ ኣለና ባህሊ ኣነ ራሕወታዊ ወልታ ሽማግለ ክትክትኩ ኣይንክ ኩሉ ነገር ድሓን ሕጂ እቲ ሽማግለ ክትክኡ ገለ መለሱን ባዕሉ ክስታይን ድዩ ክትክኡ ኣለዎም ድ ወይስ ፅዋዓትዮም ክቕፅሉ ኣለዎም ግን እቲ ናብ ክሳይ ክንከይድ ከለና ግን ኩሉ ሸዓሲ ሰባሲ ክነፍር ኣለና ከም ዝበልካዮ ዓመታዊ ሲ ክንደይ ወፂኡ ክንደይ ኣትዩ ፀብፀብ ሃውና ዳኣ እምበር ክንደይ ፈሪና ከኣብቲ ናይ መፅሓፍ ቅዱስ ብቁፅሪ እዩ ቁፅሪ ከዓ ይሕሱን ኢኖ ክልተ ዓሰርተ ክልተ ሰብዓ ሚእትን ዒስራን ሰለስተ ሽሕ ሓሙሽተ ሽሕ እንዳበለ ብቁፅሪ እዩ ዝዛረብ መፅሓፍ ቅዱስ ሕጂ ብቁፅሪ ዝዛረብ ኣሎ ማለት ብካልእ ኣዘራርባ ሲ ትግሮውስ ትሪኦ ኣለካ ትዕቤት ትሪኦ ኣለካ እንታይ ተገይሩ እንታይ ተፈፂሙ ትሪኢ ኣለካ ዲያቆናት ክመፁ ከለዉ ከዓ መንፈስን ጥበብን ዝመልኦም ሰባት እዮም ተባሂሎም ዋና ነቶም ዲያቆናት ሰቂኢሎም ሰባት ኣይበሉን እኮ መንፈስን ጥበብን ዝመልኦም ሰባት እዮም ተባሂሎም ኣብኡ ደስ ዝብለካ ነገር እቲ ሽግር ተፈጢሩ ዝነበረ በተን ኣምቸታት ናትና ቋንቋ ማለት እየ ካብ ግሪክ ዝመፃ ኣይሁድ ስለዝብደላ ስለዝነበራት መበለታት ዲያቆናት ኢሎም ዝመረፆም ሸውዓተ ሰባት ምሉኦም ካብን ደቀን እዮም በቲ ቋንቋ ስቴፋኖስ ፊሊጶስ ገለ እዚ ናይ ግሪክ ነይምስ እዮም ንሶም እዮም ኒኮላስ እጅቶም ሸውዓተ ሰባት ግን ከዓ እንታይ ሪኦም ፀጋን ጥበብን መንፈስን ከዓ ዝመልኦም ዊዝደም ዘለዎም ሰባት እዮም ነቲ ኣገልግሎት ክተካኣት ነይሮም ሓንቲ ተሰክፈ ንሕቶ ካሓተካ ከምዚ ሕጂ ዘላትን ተቐፂላ እዛ ቤተክርስትያን ትቐፅል ኮይኑ ዶ ስማዓካ ተተካእዶ ኮይኑ ስማዓካ ወይስ ናይ ግድን ለውጢ ክትገብር ኣለዋ ትብል ኣነ እቲ ከም ናተይ ኣጠማምታ እቲ ዝዓበየ ናይ ቤተክርስትያን ብድሆ ብደጋ ኣይኮነን ነዛ ሕጂ ዘላ ቤተክርስትያን ቲዝዓበየ ብድሆ ካብ ውሽጢ ዝመፅእ ዘሎ ብድሆ እዩ ምናልባት ግዜና ከደና ስለ ዘሎ እቲ ተበልናይ ኣይቲን ፅቡቅ ኢላ ዝሓስቦ እንታይ እዩ እዚ ናይ ስነ መለኮትነት ብድሆ እዩ ብደገ ስደት ንቤተክርስትያን ኣይሕይለን እዩ ቤተክርስትያን ክትህሉ እያ ማለት ንሕና ንህሉ ድ ናብታ ቤተክርስትያን ይትሕቶ ዳ እምበር ቤተክርስትያን ክትህሉ እያ ምክንያቱ መስራትያ ጎይታ እዩ ነታ ቤተክርስትያን ድማ ኣብር ዘይብላ ገይሩ ዘቕርብካ መንፈስ ቅዱስ እዩ ኣምላኽ መስገን ስለዚ ቤተክርስትያን ክትህሉ እያ
نحنا زوم لومي بنتكوستال نبهار وايفانجيليكال نبهال كن كنهلو دينا كن حتو زغبان نحتو بركتو ليا بتارسن كتو ليا هو لا لاستا لمنتايو هو تناتنا كن سلامنتاي حتو زخون زلو كن بزعبا زي معري زيكونه ناي سنه ملكوت نت مهرت كن كاب حج خن حسبلو علنا زبل مردا علني تقدامي كنت افتسنا ملكوت نت كاب زريوم اربعه عبيتي ጸጋማት ዝብሎም እንታዩ ተቀዳማይ አንተ ይቆርብትን ክፋ ቢለኝ ረንታዩ ምስ አምላክ ዘለና ህብረትሲ በመንጸር ጥቅም ርእስና ኢና ንሪኦ ሎሚ ተባሪክካ ክትባረኺካ ምስክርነትና ብዛዕባ ምርካብ ገንዘብ ምርካብ ገዛ ምግዛ ሽግርካ ምፍታሕ ናይ ሕቶካ ምፍታሕ ጽቡቅ እሱ ፕሊዝ ዶንት ጌት ሚ ሮንግ ሕተይ ክፍታሕ ሽግር ዘለዎ ክነብር ኣይደለን እየ ከም ሓቂ ኣይደለን እየ ግን አምላክሲ ሎሚ ናይ ከገልግለኒ ናይ ተመስገን ድላይ ክመል ዘይኮነ ዘሎሲ ንሱ ጎይታ ንሱ እግዚአብሔር ከምዚ ደለዩ ዝገብር አምላክ ኣነ ከዓ ባሪኡ ዝብል ህይወት ክህልወና ግን ይግበዩ ስለዚ ሓደ ዓብ ነገር እንታይ እቲ ናይ ስነ መለኮትነት ፀገም ዘሎ እቲ ፕራዮሪቲ ገላቢጥና ያለና አምላክሲ ንዓና ከገልግለና ዳኣምበር ንሕና ንኣምላኽ ከን ዋላ ጸሎትና ግበረለይ ግበረለይ ከምዚ ክኸውን ከምዚ ክኸውን ጸሎት ነብዙሕ ሽግር ምስ በዝሓና እዩ ገለገለ እዩ ኣይኮነን ግን እንታይ ይኸውን ዝግብኦ ፈታዊ ለኒ ሞ ምስ ፈታዊየ ግዜ ክሕልፍ ኣምላኽሲ ኣነስ በቃ ንመንግስቲ ኣምላኽ ንናይ ዘለኣለም ሂወት ኣብ ምድሪ ንምስፋሕሲ ሳክሪፊሽሊ ክነብር እየ ዝብል ሂወት ኣይንነብርና ዘለና ከምኡ ተዘይጌርና ከዓ ሓደ እቲ ሂወትን መቕረት ኣይክህልዎን እዩ ኣይ ጋረንቲ እዩ መቕረት ኣይክህልዎን እዩ እቲ ካልኣይ ከዓ እቲ እምነትምሲ እንዳማህመን ክኸይድ እዩ ምክንያቱ እሱ ይኮነን ሓሳብ ኣምላኽ እዚ ተቐዳማይ እቲ ካልኣይ ናይ ስነ መለኮትነት ዓብ ፀገም ዘሎ እሞ ከዓ ንቤተ ክርስትያን ካብ ውሽጢ ዝብድሃ እንታይ እዩ እዚ ሶላ ካርታ ዝበሃል ብውልቁ ሰብሲ በቃ ትርጉም የብል መፅሓፍ ቅዱስ በቃ ኣነ ተረዳእሃ ንሓንቲ ጠቕስም ፅአሲ ጃስት ትርጉም የብል በቃ ሽዑኡ እንታይ ካ ትብሎ በቃ ሬቨሌሽን ተገሊፅለይ ብዝበሃል ዘረባ ግን ከ ስርዓት ዘይብሉ ኣካይዳ ንኸይድ ኣለና ንኣብነት መታን ክርዳእና ገለገለ ሕዝ ከነብር ኩላትና ንፈልጣ ጠቕሰ እንታይ ኣላ ኤርምያስ ምዕራፍ 29:11 ዝሓስበልኩም ዘለኹ ሓሳብ ሲ መፈፀንታም ተስፋ ክበኩም እምበር ሓሳብ ክፉእ ኣይኮነን ትብል ጠቕስና ነዚኣ ሕጂ ከምንታይ ኢና ንገብራ በቃ እግዚኣብሄር ዝሓስበልና ሓሳብ መፈፀምታም ተስፋ ንክበልና ሆሆ ኢና ንብላ እቲ ሓሳብ ግን ንምንታይኡ ተፃሒፉ ዘሎ ተርእናዮ ግን ተነስሑ እያ ትብል ነቶም ዝበደሉ እዩ ናብ ርእስኹም ኣይትመርኮሱ ንቓል ኣምላኽ ስምሑ ብንስሓ ተመለሱ ናባይ ተመለሱ ትብል ጥቕስሲ ናብ ምንታይ ቀይርና እያ ናብ ሆሆ ተብል ጥቕሲ ቀይርና እያ ሓሳብ ኣምላኽ ንስሕቶ ኣለና ዕብራውያን ምዕራፍ 11:1 እምነት ግና ናይቲ ዘይረአ ነገር ምርዳእ ነቲ ተስፋ ዝግበሮ ርግፅ ምግባር እያ ትብል ጥቕስላ በቃ ብራደር ፃድቕ እኮ ብእምነት እዩ ዝነብር ባይ ፌስ ከምዚ ክትገብር ኢኻ ከምዚ ክትገብር ኢኻ ኦያ ግን እምነት ብርግፅ ብእምነት እዩ ዝነብር ዕብራውያን ምዕራፍ 11 ግን ናይ እምነት ትርጉም ክህብ ዝገበሮ ምክንያት ግን ምዕራፍ 10 ክውድእ ከሎ እዩ ብሰርቲ መከራ በፂሕዎም ዝነበረ ብዙሓት ናይ ዕብራውያን ቤተክርስትያን ኣመንቲ ንድሕሪት ክብሉ ምስ ጀመሩ ጳውሎስ ፀሓፊ ጳውሎስ እዮም ዝብሉ ነይሮም ግን ተፀሓፍ ናይ ዕብራውያን እንታይ ዝብሎም ዘሎ ንድሕሪት ኣይትበሉ ኣለና ተስፋ ኣለና እንታይ ተስፋ ንብረትኩም ተተገበዘ ነገራትኩም ፋሕፋሕ ተበለሲ ክንዮ ዚ ምድሪ ዝሳገር ሂወት ኣለና ፃድቕ ሲ ብእምነት እዩ ክነብር ዝደልዩ ኣይናይ ግን ተዝኣምን እቲ ዝመፅእ ክመፅ እዩ ኣይክደንጉን እዩ ዝብል እምነት እዩ ሽዑኡ ኣብ ምዕራፍ 11 እታ እምነት እዩ ዲፋይን ክገብረ ከሎ እንታይ ኢሉ ፃድቕ ግን ብእምነት እዩ ዝነብር እምነት ከዓ ነናዩ ነቲ ተስፋ ዝግበሮ ኣይነይቲ ኣታ ተስፋ ግን የሱስ ክርስቶስ ክመፅ እዩ ናይ ዘለኣለም ሂወት ኣለና ትብል ሎሚ ግን ናብ ምንታይ እቲናያ በቃ ዝተሸገረ ሰብ ብእምነት ኣጆካታ በቃ ኣምላኽሲ ከምዚ ምሻሎ ናይ ተመስገን ድላይ ገንዘብ ጎዲልዎ ኣሎ ማኪና ጎዲላትላ ጥዕና ጎዲላትላ እንዳበለስ ዝሰኹ ዓለይ ጌርና ክንወስዶ ከለና እዚ ሓደገኛ እዩ እዚ ከዓ ናብ ምንታይ ኣምሪሕና ናብቲ ሳልሳይ ነጥበይ መምሃራና ከይተረፍና ንሕና ኣክንዲ እቲ ሓቀኛ ስነ መለኮትነት ንሰባት ናብ ንስሓን ናብ ምፍላጥ ኣምላኽን እንፅውዕ ነቲ ናይ ሰብ ናይ ነፍሲ ድላይ እንዳነገርና ንሰባት ብስምዒት ሆሆ እንዳበልካ በቃ ፊል ጉድ ዝኾነ ኣብያተ ክርስትያናት መሊእ ኣሎ ኣብዚ ንሕና ዘለና ስቴት ሕጂ እቲ ዝዓበየ ዝበሃል ቤተክርስትያን እዚ ጆ ኦስተን ዝበሃል ሰባኺ ዘለዎ እዩ ኩሉ ስብከታቱ እንተሪኢካየ ግን ብዛዕባ እንታይ ይዛረብ በቃ ጀስ ፊል ጉድ ሓንቲ መዓልቲ ናብ ንስሓ ምፁ ገለ ዝብል ነገር ሓደ ካብቲ ዝንቀፈሉ ትምህርታት እዩ ሰብ ግን ነዚ ክሰምዕ
10000 20000 بحده سيرفيس يكب سبقا شعبه بقى صبو كم زلو بقى املاح فكر كم زونه بقى نغرات كغنزبك خمزطعي نغنزبك تزاربو لغنزبك متسي بقى سخه تزاربك بافكاسي كم تغبر عينت مهرتات مثالي معرف 10 شمونت حيل موتن هيوتنسي ابسلطان ملحاسي زبل بقى برادر كونفيس كبر تبعيل كاز زرب زربا زي متحف قدس او زونه زربا تا معرف معرف 10 شمونت ترينايسي نحوخه طعي زربا تزارب يزبل انا سير حبوت حوي كم ذا كل جزينا حازب لك مالتي نو بزعبا سبات صبخه تزرب ولا ابيسا خلنا زغر من نغير تحليل كم جلس بزعبا سب صبو تدلمو تزرب كاب كم سبات صبو كم غير كان حوخاس بيلت غبور يا معرف 10 شمونت تزرب زلا مصحف مثالي شعو ملح سلطان موتن هيوتن عمل حاس يخبر كلخه نحوخه حما عند تزربك حلنو تعربو تخد صبو عند تزربك بيلت تغبرو تبل كومبليت الوسيد ناسي بقى ولا سبك في ورن خفي اني تبل حما ايتزرب نحنا عمالختي كنا انكم فطر اغزابير طراي كفطر زغ نحنا نحاونا كن صبو عند تزربنا كن كنتبابع كن هانصن خدينا اذا كن اب كريستنا طراي زي كنا اب علم صبو تتزرب كسب مورالو بس يولي صبو كسرحي اب حكمنا على ما عند حركك بقى بوزيتيف سك حساب زبل خيال تيولوجي كن املاح كن كما يكون املاح سماين مدرن زفطره زيدكم زيلوط حياو زخونه اغزابير يزلونا سلازي اتزعابي بدهو لومي نزابته كريستيان نزن احنا زلنا ناي ونجلا نابته كريستيانات انتي ندحريلنا سبختنا اكندي سنه ملكوتنه تهدي الك حاسبك انتي تا تقست بالزلا انتي تمولو حساب كونتكست انتي زبل زلو اكند زخون تقستات اكيبك نسب دسس زبولو نغر انداسمع هو ندابلك يخيدي حدش عملتلنا نغبرو سيلبريشن سالو تقستات مريصنا تتقليلنا نسبات نعدلو شعي بك انا اذا عملت مريح تقسي زي يعني بل كم زي تشاينيز كوكي كون انت تقسي حساب املاخسي من البات ايفلطن قص املاخ ندليلو املاخ ززلفنا غزي خون خلو كويس لومي نوانجيل زي مدحبنا نسباتنا بهوت زي ممصانا تمسغن نعون حدارو زطعمو نغر بمكبارو طراي اغزابير انت تمسغن ذو كل غنزه باريخه كازرنو ندخاتات كتبوري كونيلو زو بهلو كخون خيلي جن حنت معلتجن رأسخه رأس بالتقصين يكبرينا مريسنا مريسنا نوت أنت أستاذ الله مهنياته في الجوديو حدش عمت نديو بكتن مرت أن أنت أخذ بارخي خا كتعبي خا كتسعري خا رأسه تكوني خا زبل أنا جرت رأينا متين شعو أنا إذا عمت مريح تقصي زي نالنا كفنا بلا بزعب رأسنا كابزك نوت جن سنة ملوك النت إت كونتكست معرفنا من تايت تصحيفه تحسبنا من تايت تصحيفه خن رأجن يجبان نايو كان لنا ابنت قدايم الاخت يوحنس حدكو حطيات ايغبركون انتبلس نصح حساويت بالتقسلا نزي بزح غزي بخمينا نزاربول ابوزح بوتات او كلنا حطيات نكبر مصحف قدس كمانكو حطيات يبل انتلكاس حساوي يزبلك حطياتنيات تدينا نبل ايكونينغن او نمنتاي خومي لزلو نتناي قدامي تملخت يوحنس تابت كريستيانتي ا نهيمنيوس تمرت اتيوم سلاز نبر انتاي زبل تمرتي حطيات سي مزما وايكونن مسرع ايكونن حسوت مزرا وايكونن حطيات سي ابغوز عالم ابز فيزيكال وورلد بمنبرنا ايت حطيات سلازي درلايكم غبورو زبل تمرت مسمصيو يوحنس انتاي زبلوم زلو نو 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 حطياتكم تغبرو زلوخو حطيات ايغبرني اندابلكم كمز انداغبركم كا تحسو لهم نعاتو ميدايلو منبر اتناتاي ناتكا ناي امنت تصوع عقن انتايو كمتي ماتيوس حمشاي معرف قصر 40 ساعتن يلو زلو كمت سماوي ابخم فصم زخونه فصمات كونو ينه تصوعنا زلنا تناتنا تصوع انتي كمت ابروميش امنا معرف كاب حدا تصحيف زلو نتي دلاي سغا غبر سغاسي بحايل منفس زغاز انا خنكونينا تصوعنا زلنا املح مسجد نابكمو عينت زيت دلي زربا زتونا غن انتيو دحريل كاني اتمولو تحشتو زخونه جيزي وسيدناسي عين رئنينا سلازي نرخ اهد الينا خنتي نغبرالنا ناب زيت دلي نغر نخيدالنا سلازي زناي سنه ملكوتنت حبب الدهو كاوش تزمصنا زلهي سلازي اخا بقى كله كمتشا ززطري ممهر كخون زهن طزلو نزي اخا متحف قدوس نتو ممهراني بفلاي تطنققو زلنا تطنققو مخنياتو بقلات عفنا نسباتنا بهوت كنمرح نخل وي كان طفات كنوسد سلنخل صور نشكم مخنا تردينا غيزي وسيدنا هدي إلنا اتسنا ملكوتاو زغنا حساب عملاقسي ابز معرف تردينا دي افت متحف تردينا دي اذا متحفنا منتاي كم تصحفس تردينا دي لنا باامرنا قاصيرنا غيزي نوسد انبر كم زناي فوليفول رحابوت كسبكا سمع اخوات تقسي مس حد السمع اخوات سمسي حسابنكي حسكو نسبهو خبن
ጽቡቅ አይኮነን ሞቲቬሽናል ስፒች አይኮነን ክርስትና ምስ አምላኽ ዝኸይድ ባዕልና ዋላ ከም ሕብረተሰብ እቶም ንፉዓት መምሃራን ሰበኽቲ ንብሎም እንታዮም ከምዚ ከማይ ጨለ ዘረባ ዝኽእሉ ሰባት እዮም ደኣ እምበር ትሕዝትኦም እንመዘን ሕብረተሰብ ኣይኮንናን ከምኡ ክንከውን ይግባአና እቲ ምእመን ከዓ ብስነ መለኮትነት መፅሓፍ ቅዱስ ብቋንቋና ተፃሒፋህልናላ እግዚኣብሄር ባርኮም ከኒሻ ብቋንቋና ተርጉሞምና ኣለዉ እንዲኦም ኣንቢብናሲ እንታይ እዩ ዝብል ዘሎ ሰቤርያ ይብል ምሽ ካብ ኩሉ ደግታት ነበሩ ነቲ ፅሑፍ ግን ይመራምርዎ ነይሮም እንምርምር ክንከውን እዩ ዝግባአና እዚ ክንሓስበሉ ንቤተክርስትያን እቲ ዝዓበየ ብድሆ ካብ ውሽጢ መፃ ከም ዘሎ ግን ክንርዳእ ይግባአልና እዩ ስለዚ እዩ ከዓ መሰረት ስለዘይብሉ ሃጓፍ ስለዘሎ እዩ ዘዚ ተስ እግዚኣብሄር ከምዚ ይብለካ ኣሎ ተይልካ ሰብኣ ኣሚኑ ናብ ዘይተደለየ ነገር ዝኸይድ ዘሎ ብሽም እግዚኣብሄር ምፍርራሕ ዝመፅእ የዋህነት ናብ ዘይተደለየ ዝውሰደሉ ዘሎ ዘመን ካ እዚ እንድዩ ንቤተክርስትያን ኣነ ሎሚ ብፍላይ ዘናታት ናብ ቤተክርስትያናት ተዛዓበየ ብድሆ ዝብሎ ካብ ውሽጢ ኢዳ እዩ እምበር ካብ ደገስ ኣይኮነን ኢለ የ ዝሓስብ ረሓቦት ሃወ ኣቲንክ ኣዝዩ ኣገዳሲ ዝኾነ ነጥቢ ኣልዕልና ኣለና ኢለ ይኣምን እዚ ከዓ ነዛ ሕጂ ዘላ ቤተክርስትያን ዘለዋ ተዛዓበየ ብድሆ ስማዕኒ እቲ ናይ ደገ ተቃውሞ ፀገም ይብሉን እቲ ናይ ውሽጢ ግን ኩሉ ሻዕ እቲ ተሓሳይ ዝበሃል እቲ ናይ ውሽጢ ብውሽጢ ዝመፅእ ተቃውሞ እዩ ንሱ ዘፍርሰካ እሞ እታ ቤተክርስትያን ኣብ ሓደ ዓይነት ምህሮ ክትመፅእ ኣለዋ ንብል ኣለና ኣብ ሓደ ዓይነት ትምህርቲ ክትመፅእ ክትክእል ኣለዋ ንብል ኣለና እጂ እቲ ኮፍ ኢልካ ምዝርራብ ከዓ ኦረዲ ክሳይ ዝገበርናዮ ኮይኑ ይስምዓኒ እንታይ ክብል ደልየ ሓደ እንተደኣ ዘይምቅብባል ስለ ዘሎ ኣፍቲ ኣብ ማእከልቲ ተፈጢሩ ዘሎ ኦረዲ ጉጅለ ተፈጢሩ እዩ ናትና ጉጅለ ኣሎ ናይቲናይትዮም ጉጅለ ኣሎ እቶም ጉጅለ ዝፍለይሉ ናቶም ዝኾነ ዓይነት መገዲ ወይ ኦፍላይፍ ኣለዎም እቶም ሓደ ከዓ ከምኡ ኣለዎም ሕጂ ተእነ ካብቲ ሓደ ጉጅለ የሱስ ጎይታ እዩ እንተኢሉ ስቕ እዮም ዝብሉ ምክንያቱ እንተኾንኩም ዳ ኣስእልኩም ተልካዮም የሱስ ጎይታ ጥራይ ኣይኮነን ናይ ጎይቶት ጎይታ እውን እዩ ይብሉካ እጂ እቲ ምቅብባል የለን ኣዶኖ ሕጂ ከመይ ጌርና ኢና ከነምፆ ነቲ ምቅብባል ኣትሊስት ከም ኣሕዋት ከም ብጎይታ ሓደ ምዃንና ከመይ ጌርና ኢና እጂ ገለገለ ኮ ፀገም ከይከውን ይኽእል እዩ ሓደ ፀገም ኮይኑ ዝስምዓኒ ክስማዕ ደይምኽኣል እዩ ፅን ምክንያቱ ብዙሕ ግዜ ከምኡ ድ ዳ ገለ ትብል ኢካ ኖ ኣነሲ ከም ዝመስለኒ ነይሩ ትብል ኢ ሕጂ ስለምንታይ ኢካ ትኢልካ ፅኒ ኢልካ ክሰምዕ ምስ ጀመርካ ነቲ ሰብቲ ከምኡ ከምዘይኮነ ትረድኦ ሞ ኣነ ኩሉ ሻዕ ፀገም ኮይኑ ዝስማዕኒ እቲ ፍቓደኛ ዘይምኳኒ ፅኒ ኢልካ ክትሰምዕ ሲ ፍቓደኛ ዘይምኳኒ ገለገለ ሰባት ሕጂ ንኣብነት ናይ በዓል ክስቶ ትምህርቲ ኣሎ ናይዞም ፀዓዱ ናይ በዓል ክስቶ ትምህርቲ እንትና ብየን ገለገለ ሓንቲ መዓልቶም ሰሚዕናዮም ኣይንፈልጥን ግን ኮነ ኢሎም ምስኦም ከላግቡኻን ምስኦም ሌብል ክገብሩካን ሽዑ ኣብ ሓደ ጉጅለ ከእትውካ ይደልዩ ናትካ ምርጫ ዘይኮነ ማለት እዩ እጂ እዚ ዓይነት ኣካይዳና ክንሃድእ ኢልና ክንሰማማዕ ዘይምኽኣልና ኣሸጋሪ ኮይኑ ሓደ ካብቲ ክፀገምና ኮይኑ ይስማዓኒ ማለት እዩ እሞ ዶክትሪን ወሳኒ ነገር እዩ ምክንያቱ ኣብ ዶክትሪን ኣብ ትምህርቲ ኣብቲ መለኮታናይ ስነ መለኮት ትምህርቲ እንተዳለይ ተሰማሚዕና ኣዝዩ ኣፀጋሚ ነገር እዩ ክንሰማማዕቲ ኮይና ግን ኮፍ ክንብል ኣለና ካሚን ቱገዘር መጀመርያ ክቅድም ኣለዎ ድሓር ሴቲን ቱገዘር ድሓር ወርኪን ቱገዘር መፅእ ሕጂ እቲ ክንመፅእ ኮፍ ክንብል ከመይ እዩ እንታይ ይረኣየካ ሕጂ ኣነ ስክፍታይ እንታይ እዩ እንታይ ይረኣየካ እዩ በዚ ሕጂ ዘላቶ ንሪኣ ዘለና ቀፃልነት ፍላይ ስናትና ክሳይ ከም ዝበልካዮ እቲ ቀፃልነት ክሳይ ገብራ ይሰክፈካ እዩ ሕጂ ዋይ እቲ ናትና ቀፃልነት ዘሰክፈካ ድማ ኮፍ ኢልና ክንሰማማዕ ስለዘይከኣልና ኮይኑ ይስምዓኒ ሞ ምናልባት ኣብዚ ዝብሎ ነገር ዘለካ ኣይ ቲንክ እቲ ሓደ ንርእሰይ ዝብሎ እንድዩ ንሕብረት ኣማራፂ የብላን ክንሓብርሲ በቃ ኣማራፂ የብላ እንታይ ከዓ እሱ እዚ ሓንቲ ሓዊ በይና ሓንቲ ዕንጨት እዚኣ ምፅአ እንድሕር ሓዊ እንዲድያሲ ናይ ሕቶ ጠፍእ ዳይ ክትጠፍእን ኣይኮነት ግዜ ክንደያ ክትፀኒሕ እዩ ትጉዳይ እምበር ምጥፋእ ይተርፋን እዩ ካልእ እቲ ሓዊ ካብ ዝተላሲ ዘበስቲ ኦፕሽን ዘለዎ እንታይን ክልቲአን ብሓንሳ ኮነን ነዊሕ ግዜ እንድሕር ክስሕነለን ኮይነ እዚ ኣማራፂ ዘለዎ ኣይኮነን ምሻለ ኣማራፂ ዘለዎ ኣይኮነ ፈፂምካ
እቲ ካልኣይ ግን ዋላ ሕጂ ብዛ ዓደይ ብዙሕ ይፍተን ይብ ካልእ ቦታ ንሪኦ እንዴ ኣነ ከም ተመስገን ዝብሎ እቲ ቀዳማይ ሕብረት ክመፅእ ዝግብኦ ከምዚ ናሽናል ዝኾነ ወይ ድማ ምሉእ ወንጌል ምስ ካልእ ቤተክርስትያን ዘይኮነ ተቐድም ክንጅምሮ ዘለና ኣብ ምሉእ ወንጌል ሲ ሕብረት ኣለና ድዩ ሓደ ኣብኡ ኢኻ ትሰርሕ ኣብኡ ምስ ሰርሕካ ሽዑኡ ሓንቲ ቤተክርስትያን ካብታ ጎንካ ዘላ ከዓ ንዚኦምካ ሕብረት ንግበር ትብል እቲ መብዛሕትኡ ዳያሎግ እንታይ እዩ ካብ ሓደ ከተማ ሰለስተ ኣብያተ ክርስትያናት ንለንደን መፅ ንብል ሕጂ ብርሚንግሃም ሰለስተ ቸርች ንድሕር ኣለኹም ሲ ፋሕፋሕ ኢልና እስኪ ናይ ዓዲ እንግሊዝ ዘሎ ኣብያተ ክርስትያናት ሕብረት ግበር ኢልኩም ሲ ሰለስተ መራሕቲ ቤተ ክርስትያናት ግሩፕ ሲ ካብ ብርሚንግሃም እንድሕር ነፊርኩም ኣብ ለንደን ትራኸቡ ኮንኩም ሲ ሕሰባ መራሓበት ሓወይ ማለት ሲ ኣፍታ ብርሚንግሃም ብሓንሳ ኣለኹም ኖ እቲ ሕብረተሰብያ ክትጅምር ዝግባእ ኣፍታ ገዛ እያ እስካ ንለኻ ኣነ ምስ በዓልቲ ቤተይ ከይተሰማማዕኹስ ካብ ገዛና ነናትና ኤር ትኬት ጌርና ብዛዕባ ሰብ ሓዳር ክንምህር ኢልና ኢልና ኣብ በርሚንግሃም ተንመፀኩም ሲ ጠቋ የብሉ ንበር ክንዛረብ ንኽእል ኢና ሂወት ግን ኣይነካፍልና ስለዚ እቲ ቀዳማይ ሕብረት ክመፅእ ዝግብኦ ኣብቲ ሎካል ከነድህብ ይግባአና ዝብል ዋ ኩሉ ነገርና ብዙሕ ግዜ ኣባና ኣብ ዝናታትና ሶሳይቲ ዋላ ፖለቲካ የሰምዑ ብጣዕሚ ንዓይ ሓደ ካብቲ ኢንጌጅ ከይገብር ዝሕዘኒ እንታይ እዩ ቀዲምና በቃ በቲ ናሽናል ዝኾነ በቲ ዝለዓለ ፅፍሒ ኢና ዘረባ ንጅምር በቃ እስካ ንለካ ሽዑኡ ከምዚ ብናይ ዓድና እንታይ ይብሉ ስምናን ክንዲ ሰማይ ኣንስትናን ወረድቲ ማይ ይብሉ ይኮነን በቃ ላዕሊ ነገር ትዛረብ ሞፍቲ ታሕቲ ግን የለን ባይታስ የለን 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 ምሻሎ ተቐዳማይ ነገር ተመስገን ተመስገን ክገብሮ ዝኽእል እንታይ ይመስለካ ተመስገን ሲ ብዛዕባ ዓቕሚ ተመስገን ክፈልጥ ክኽእል ሲ ኣለዎ ኣነሲ ኣብታ ምሉእ ወንጌል ዘላ ቤተክርስትያን ብዛዕባ ሕብረት ዘለኒ ኣብዛ ዳላስካ ሕጂ ብርሃን ወንጌል ቸርች ኣሎ ብዛ ጎንና ምስ ብርሃን ወንጌል ዘለና ጠማምታ ከይዕረኹ ሲ ኣብ ደይሲ ምስ ዘላ ቤተክርስትያን ሕብረት ክንገብር ኣለና እሞ ንራኸብ ኢለ ፕሮፖዝ ተገበርኩ ኣይሰርሕ እዩ ቅድም እንታይ ክገብር ዘሎስ ኣብዛ ቤተክርስትያን ምሳይ መገላግልቲ ኣለዉ በዓል ሃብቲት ዝበሃሉ በዓል ኤርምያስ ኣሌክስ በረኸት ምዚኣቶም ሲ ሕብረት ኣለኒ ድዩ ካብኣቶም ሕልፍ ኢልካ ከዓ እቲ ምእመንክ ሕብረት ኣለና ድዩ ንሕና እንድሕር ሓቢርና ሽዑ እንታይ ንገብር መስለካ ነቲ ጎንና ዘላ ቤተክርስትያን ከዓ ምስኣቶም ከዓ እስኪ ሕብረት ንግበር ድሓርሲ ከምዚ ሓበርካ ከዓ ምስቶም ካልኦት ከዓ ንሕበር ትብል እዚ ተቐዳማይ ክግበር ዘለዎ ነገር እዩ ግን ናሽናል ዳያሎግ ኣምፂኻ ግን ዝሕበር ነገር የለን እንታይ እዩ ብመሰረቱ ከይጣዓየስ ከምዚ ኣታሓዛ ገንዘብ ከይከኣልኩስ ንዓምሳይ ኢንቨስት ግበርተየለካ ረሓቦት ዓሻ ኢኻ ምሳይ ኢንቨስት ጌርካ ኣታሓዛ ገንዘብ ኣፅፊፈ ተመፅካ ጥረኻ ኣፅፊፍካ ተመፅኻ ኒኻኻ ፅቡቅ ኢንቨስትመንት ክንገብር እቲ ካልኣይ ግን ብዛዕባ ሕብረት ክትሓስብ ከለካ ከምዚ እንታይ እየ ዝርዮ ኣነ ከምዚ ብዙሓት ኣእማን እሞ ግበሮ ተነእማን ከዓ ክህነፃ እዩ ዝግበአን ግን ኣይተሃንፀን ኩለ ነእማን ተዓራርየን ኣፍታ ናተይ ኩርናዕ ተዘይኣትን ክትፅበይ ወይ ንኩሉ ተነእማን ክእትዎን የተልካ ከእትኻ ኢካ ትነብር እንታይ ካ ትገብር ዘለካ ሓደሓደ ግዜ ቆራፂ ውስንቲ ክትወስድ ኣለካ እንታይ ከዓ እሱ በቃ እዚአን መሲለን ኣሎ ሓቢርና ኣለና እቶ ሽዑ ዕላማ ጌርካ ትኸይድ ዶ ሽዑ ክሰምር ዝግብኡ ከዓ እንዳተፀርበ እዩ ዝሰምር ዳኣ እምበር 10,000 ሞርፍ እንዳገበርና ቅርፅና እንዳቀየርና ንኩሉ ኣኮሚዴት ክንገብር እንታይ ትኸውን ኣክንዲ ሕብረት ትኸውን እንታይ ትኸውን መስለካ ሱ ኢልካ ናይ ብዙሓት እኩባት ትኸውን እና እዚ ከዓ እቲ ካልኣይ ክስርሑ ዘሎ እዩ እቲ ሳልሳይ ግን ናብ ሕብረት ክትመፅእ ከለካ ሰብ ክእለት እዮም እቲ ዝርርብ ክመርሕዎ ዘለዎ ኣብ ፖለቲካ ዓለም እንድሕር ርኢና ሕጂ ንኣብነት ኣብ መንጎ ፓለስቲንያንን እስራኤልን ዘለዉ ነገር ነጎሽት ዝገብሩ ፕረዚደንታት ኣይኮኑ ንሹም እዮም ሰም ዝፍርሙ ኣጀንዳ እምሰት ዝገብሮ ክንደይ ኤክስፐርትስ ግን ኣብቲ ውሽጢ ኣትዮም ቅድምታ ምፍርራሞም ቅድሚ ብዜና ምምፅኦም ግን ኣብ ታሕቲ ዝስራሕ ፅዑቅ ዝኾነ ብሰብ ክእለትን ሰብ ዓቕምን ዝግበር ዝርርባት ግን ኣሎ እዩ ሎሚ ከዓ ኣብ ኣብያተ ክርስትያናት ክግበር ዝግብኦ ዝርርባት ኣብ ባይታ ከይረአኻ ነፍሲ ወከፍ ቤተክርስትያን ኣብ ሕብረት ኣላድያ የላን ኣብ ማእኸል ቤተክርስትያን ሽግር እንዳረአኻ ዘይምሕባሩ እንዳረአኻ ኣብቲ ላዕሊ ክንሓብር ኢና ኢልካ ኣብ ሓንቲ ኣኼባን ኣብ ሓንቲ ጉባኤን ሕብረት ክግበር ኢልካ ምሕሳብ ከዓ ንዓይ የዋህነት ጥራየ ዘሎ ኣይመፅን እዩ ምክንያቱ ከምኡ እንተዝኸውን ነይሩ እሞ ናይ ሓንቲ ኣኼባ ነሩ እተዝኾን ቀደም ማሓበርና ነርና ኢና እዚ እቲ ፕሮሰስ ንሕብረት ክመርሓና ዝኽእል መገድታት ዝበልክዎ 4 ነጥቢ እዩ እቲ ዓብዪ ሽግር ክንኣልዮ ዘለና ዝብሎ ግን እንታይ እዩ እቶም ሎሚ ኣብ ቤተ ክርስትያን ኣብ ፅፍሒ ዝተፈላለየ ሓላፍነትን ኣብ ፅልዋ ዘለናን ግን
እቲ ናይ ቤተ ክርስቲያን ጉዳይ ልዕልናትና ሰልፍ ኢንተረስት ምዃኑ ግን ክንገንዘብ ይግባና እዩ። ናይ ህዝቢ ህይወት ናይ ሃገር ህይወት ምቕናዕን ምጥፋእን ኣብ ዝባና ከም ዘሎ ተረዲኡና ኣካይዳና ሓሳብና ልዕሊ ርእስና ክንከይድ ግን ይግባና እዩ። ኣሕዋትና ተዘይ ሓቂፍና ሲ እንታይ እዩ ሞና ትርጉሙ? ኣም ፕሪቲ ሹር ኣለው ንንዓይ ብስጋ በቦይ በደይ ኣሕዋተይ ዝኾኑ ዘይንሰማዕ ኣለና፣ ግን ተፋቲኻ ደቀ ቡካ ደቀ እንዲኻ ስለ ዝኾንካ ግን ተኻኢልካ ትነብር ኢኻ ፈቲና ፀሊእና ከዓ ሓደ ሰባ ክኽብል ከም ዝሰማዕኽዎ ረሓቦት ሓወይ ፈቲኻኒ ፀሊእኻኒ ዘለኣለም ሂወት ምሳኻ እንዴ ካብ ዘይተረፈካ ስሎም ሕቆፍኒ ሰያታ ሚስጥራ ግን እሱስ ይርዳኣና ድዩ ዋላ ሓደ ካባናስ ብስጋ ኣሕዋትና ንዝኾኑና ምስምማዕ ስለ ዝኣበዩስ ካብቲ ስድራ እንዳገለልና ይኮንና ናብ ዝበፅሕና እንዲያም ከማነ ሓለፋ እንዳኸድና ኢና ተፃዊርና ዝበፅሕና ዘለና እሞ ነቲ ናይ ቤተክርስትያን ከዓ ከምኡ ክንገብር ኣለና ዝብል ሓሳብ እዩ ዘለኒ እዩ። ወል ኣይ ቲንክ ሰፊሕ ዝኾነ ነገራት ኣትሒዝናዮም ክንከውና ኢለ ተስፋ ገብር። ከምቲ ኣቀዲመ ፕሮሚስ ዝኣት ኩሎም ዮር ሪግሬት ምስ ተመስገን ምዝርራብ መፅሓፍ ዳርጋ ከየንበብና ኣይደቀስና ናይትበሉ ዝኾነ ነገር ሒዝኩም ኣለኹም ኢነ ይሓስብ ኣትሊስት ንክንሓስብ ዕድል ይህበና ኢለ ተስፋ ገብር ኣብዚ ናይ ሎም ዓንቲ ዝርርምና መቸም ኣዘኖብ ዘደይ ከም ዘልካዮ ዊ ካንት ኣፎርድ ዲቪዥን ትፋሕፋሕ መባልና ኣብ ዘብፅሓና የብሉን ኣቀዲሙ ውን ከምዚ ኢልና ድኹማት ክንከውን ዝገበረና ኣቀዲምና ውን ፋሕፋሕ መባልና እዩ። ከምኡ ተቐፂልና ከዓ ኣብ ንበፅሖ ይብልናን ዝስሎ ዘለካ ከመይ ጌርና ስጡም ዝኾነ ሰስተይናብል ዝኾነ ቀፃልነት ዘለዎ ሊደርሽፕ ንፈጥር ከዓ መቸም እቲ ሒብክያ ዘለካ ኣርእስቲ ቀሊል ነገር ኣይኮነን ገለ ንክንሓስብ ከም ቤተክርስትያን ንክንሓስብ ዕድል ይህበና ኢለ ይሓስብ። እዚ ነገር እዚ ድማ መመሊስና ክንቅፅሎ ዘለና ከዓ ኮይኑ ይስማዓኒ። ሎማዓንቲ ኣዝዩ ኣገዳሲ እዩ ብጣዕሚ ዓባይ ዘረባ ክትጅምር ከለካ ሲ እታ ናይ ሕጂ ቤተክርስትያን ናይ ኤርሊ ቸርች ናይ መጀመርያ ቤተክርስትያንን ዘለዎን ፍልሊ እታ ናይ መጀመርያ ቤተክርስትያን ኮሚኒቲ እያ ኔራ ኢልካ ኔርካ እዛ ናይ ሕጂ ቤተክርስትያን ግን ከምኡ ጌርና ስለዘይፈጠርና እያ ሕጂ ኮቪድ ምስ መፅ ዓዲ ውዕል ኮይና ዋላ ሓንቲ ቤተክርስትያን ሲ ፋንክሽን ትገብርላ ንክትብል ኣይከኣልን እዩ። ብዙ ወፂኡ ሓደ ሰብ ከዓ ይዛረብ ኣሎ ሰምዓ ኣለዎ ድየብሉን ዝጓኑ እቲ ዝነበረ ኣቀዲማ ፕራክቲካሊ ተዓየቡ ዝነበረ ኣትሊስ ሰንበት ትገብሮ ዝነበረት ንባዕሉ ሲ ክተድማዕ ኣይከኣለትን መፂኡ ኣቃሊዕዋ እዚ ፈተና እዚ መፂኡ ኣቃሊዕዋ ዲያቆናት ኣዝዮም ብዙሕ ስራሕ ክሰርሑ ዝግብኦም ግና ከዓ ደውዕል ኮይኖም ወላ ሓንቲ ስራሕ የብለይን እዮም ዝብሉ ከምዚ ክትከውን ጌርና ኣለና። ሕጂ ካልእ ኮቪድ ክመፅ እዩ ካልእ ሽግር ክመፅ እዩ ኣይኮና ንብል ዘለና፣ ግን ከምታ ኣቀዲማ ዝነበር ከምታ ቀዳሚት ቤተክርስትያን ናብ ኮሚኒቲ ክንቂራ ተኽኢልና እዛ ቤተክርስትያን ማለት ሲ ናይ ሰንበት ከምዘይኮነት ግና ኸ ንሓደ ሕዳ ተተሓሓዘት ንሓደ ሕዳ ተኣሳሰረት እቲ ሓደ ናይቲ ሓደ ድሃይ ዝገብር እቲ ሓደ ናይቲ ሓደ ኩነታት ዝፈልጥ እቲ ሓደ ነቲ ሓደ ዝምህሮ ሜንቶር ዝኾኖ እቲ ቁሩብ ዝፈልጥ ነቲ ዘይፈልጥ ዘካፍሎ ከምዚ ዓይነት ምቅብባል ዘለዎ ኩነት ክንፈጥር ተኽኢልና ከዓ ስጡም ዝኾነ ሓያል ዝኾነ ብቑዕ ዝኾነ ክሳድ ንፈጥረሉ ምክንያት የብልናን ኢለ ይኣምን። ምናልባት ኣብ መጨረሻ እዛ ነገር እዚኣ ክብል ኣለኒ ትብሎ ነገር እንተዳሃሊካ ዕድል ክበካ ቶሚ። ኣይ ኣነ እቲ ንዓኻ የመስግን ሕጂ ዳርጋ 24 25 ናብ 26 ዓመት ከይደ ኣሎ ካብ ንፋለጥ እና ንጎይታ ዘለካ ልቢ ናይ ባሓቂ መስግነካ። ንተሰምዑ ግን ክብሎም ዝደሊ ነገር ንኩላትና ማለት እዩ ካብ ርእሰያት ሒዝካ ናይ ትማሊ ዝነበረ መጉዳእትና ረሲዕና ንናይ ፅባሕ ክንጥምት ተዘይክኢልና ናይ ፅባሕ ተጣዓስቲ ክንከውን ኢና ዝብል ምርዳእ እዩ ዘለኒ እና ናይ ከም ሓቂ ድማ ከም ህዝብን ከም ሃገርን ተሓሲብና እዮ ብፍላይ እዞም ኣብ ክርስትና ዘለና ብቁፅሪ ሒደት ኢና ዘለና ሓላፍነት ግን ዓብ እዩ። ከምቶም ቀዳሞት ወለዶ ኣይ ዋጋ ከፊልና ጌርና ኣይ ነቲ ቅድሜና ዘሎ ዳሊና ኣብ መንጎ መንጎ ኮይንካ ግን ኣይ ፅባሕ ኣይ ድሕር ፅባሕ እትመፅእ መዓልቲ ክትህሉ እንድያ
ንዓ ብምሕሳብሲ ልቢ ኸነስፍሕ እየ ዝፅውዕ ጥራይ ናብቲ ንምቅብባል ማለት እዩ። ነቲ ናይ ቤተክርስትያን ሓደነት ነቲ ክስራሕ ዝግብኦ ነገር ከዓ ብፍቕሪ ክንኣሊ እግዚኣብሄር ይደግፈና። ኣብቲ ተሰማዕና ኣሎ ከዓ ሰብ ክብረት ኮይና ተኣማሚና ክንከይድ ከዓ ውሳኔ ኣተደሊ ከም ሰባት ክንውስን ድማ ይፅውዕ። በቂ ሰ ያ ሓንቲ ዘለሃንስ በቃ ከምሻሎ ኣብኡ ኣብቲ ብሕብረት ኮንካ ምኻር ዝበሃል ነገር ሲ ርእስና ንድህብ። እቲ ካልእ ግን እቲ ዘሎ እዚ ናይ ኮሚኒቲ ዝበልናዮ እቲ ብቕዓት ዝብል እዚ ናይ ስነ መለኮትነት ፈተናታትን ብድሆታትን ቤተክርስትያን ግን ብኣግኡ ክእለ ዘለዎ ጉዳይ ለየ ዝሓስብ። ተዘየለ ቤተክርስትያን እዛ ዘላ ንሕና ዘለና ቤተክርስትያን ግን መልክዓ ቀይራ ካል ዓይነት ሕብረተሰብ ክትከውን ንብዙሕ እነፅርፍን ማህሰይትን ነምፅእ ከይንኸውን እዛ ንእሽተይ ዘለሃና ዊንዶው ሕጂ ናብ ረብሓ ክንልውጣ ይግባኣና ዝብል መትከል እዩ ዘሎኒ። ብፍላይ እኳ ነዞም ናይ ትግርኛ ተዛረብቲ ናይ ኤርትራውያን ዝኮና ቤተክርስትያናት ዘለሃና ዊንዶ ብጣዕሚ ንእሽተ እያ። ምክንያቱ ነቲ ኣብ ኢትዮጵያ ዝጀመረ ብዙሕ መሰረቱ ጥዑይ ዘይኮነ ኣካይዳ ክፀውር ዝኽእል ትሕተ ባይታ ፀኒሕዎም እዩ። ናይ ወንጌላውያን ኣብያተ ክርስትያናት ነይሩ፣ ናይ ሰለም ስነ መለኮትነት ምሁራት ነይሮሞ ብዙሓት ኣብያተ ክርስትያናት ትሕተ ቅርፀን ሕይለን ዝፀንሓ እን ኣብ ዘናትና ግን ገና እግርም ንተኽለሉ ቤተክርስትያን ተዓፅያ እቶም ከኣልቲ ዝበሃሉ ተኣሲሮም ካልእ ብስደት በረኻ በረኻ እንዳኸደ ኢዱ ዘፅረየ በዓል ሞያ እዩ ዘሎ። ካብ ስደት ዘለካ ካልእ ዓጅቡና ዘለና ሰባት ኢና። ኣነ ጊልቲ እየ፣ ብጣዕሚ እየ ጊልቲ። ና ሕጂ ግን ይኣክል ኢልካስ ነዛ ንእሽተ እግዚኣብሄር ተዓጊሱና ዘሎ ኣቋሚትናስ ዝሓሸ ነገር ክንገብር ኣለና ዝብል መትከል እዩ ዘለኒ። ረሃወታ ይቀኒለይ ያ ታንክዩ ተሚሓወይ ብፍላይ ከዓ ኣብቲ ቫልዩ ምሃብ እሲ እቶም ሞያ ዘለኩም እግረ መንገድና ኣይንክ ተበገሱ ስሎም ዘለኹም ይስምዓኒ። ሓደሓደ ግዜ ንቤተክርስትያን ንህቦ ቫልዩ ኣብ ካልእ ነገርና ኢና። እቲ ማናጀር ክንካልእ ነገር እዩ ኣብ ካልእ ነገር እዩ ዝዋሳእ፣ እቲ መምህር ኣብ ካልእ ነገር እዩ ዝዋሳእ። እቶም ዓቕሚ ዘለዎም ካብ ቤተክርስትያን ርሒቆም፣ እቶም ዓቕሚ ዘይብሎም ድማ ኣብ ቤተክርስትያን ዘለውሉ ኩነት እውን ኣሎ ሞ እቶም ዓቕሚ ዘለኩም እዚ ነገር እዚ ይሰማዕኩም፣ እተው እጃምኩም ከዓ ግበሩ። ምክንያቱ ስኢልኩም ስኢልና ክንሪኣ የብላን ክንብጀዋ እዩ ዘለና። እቲ ዘለና ፅቡቅ ነገር ኣብ ናይ እግዚኣብሔር ነገር ክንገብር ኣለና። ሎም ዓንቲ ቤተክርስትያንን ተሓልፎ ዘላ ብድሆታትን ብዝብል ምስ ሓውና ተመስገን ኣስምሮም ዝነበረና ኣፀቢቑ ደስ ዘብል ግዜ ኣብዚ ንዛዝም ኣለና። ክቡራት ተዓዘብትና ኣብዚ ናይ ሎም ዓንቲ ኣገልግሎት ኣዝኹም ከም ተባረኽኩም ርግፀኛታት ኢና። እዚ ትምህርቲ እዚ ኣገዳሲ ኢልኩም እንተደኣ ኣሚንኩም ሉ ኣይካንሲ ገሊኹም ላይክ ትገብርዎ ኣለኹም። ስለዚ እንተደኣ ናይ ሓቂ ፈቲኹሞ ሼር ካ ግበርዎሞ ካልኦት ድማ ናይ ዝበረኸት ዝተካፈልቲ ይኹኑ። ሓውና ተሜ ኣዝና ንፈትወካ ኢና፣ ኣዝና ድማ ንኽብረካ ኢና። ኣባኻ ዘሎ ፀጋ ንብዙሓት ንበረኸት ክኸውን እዩ። ደጋጊምካ ክትመፀና ኣዝና ኢና ንብህግ ግዜ እንዳማዓራርካ ምልስ በለና። ምክንያቱ እዝናትካ ፀጋ ኣገዳሲ ስለ ዝኾነ ናይ ሎሚ ኣገልግሎትና ኣብዚ ወዲና ኣለና። ሻሎም